ዝጎደለካ እንዳመላእኻ፣ እንዳተለምካ ስለ ዝኽየድ፣ ነዚ ንምግባር ኢና ጻዕሪ ንገብር ዘለና ይብል። እዚ ጀነራል ሓፈሻዊ ናይ ኣምብሬላ ካናዳ ዝካየድ ዘሎ ስራሓት እዩ። ካልኦት ከዓ መልኡለይ ዝገደፍክዎ ተሎ። ደሓን ዳርጋ ራሄል ወዲእክዮ እንዲኺ ናይ ካናዳ ዋይዝ፣ ግን ቁሩብ መጀመርያ እቲ ሕጂ በጺሕናዮ ዘለና ቁጽሪ ከተማታትና 15 ካብ ኩለን ከተማታት ዝተዋጸአ እዩ ጽላል ቆይሙ ዘሎ። ሕጂ እቲ መጀመርያ ከም ትዝክሮ ኣብ ነሓሰ 3 2019 ክምስረት ከሎ ብ12 ከተማታት ጀሚሩ። ሕጂ ግን ኦረዲ ሰለስተ ከተማታት ጆይን ገይረን ኣለዋ። ጌና ኣብ ሙሉእ ከተማታት፣ ኣብ ካናዳ ዘሎ ከተማታት እውን ኤርትራውያን ብፍላይ ብብዝሒ ዝቕመጥወን ፎካስ ጌርና ኩለን ናብ ጽላል ንዝመጽኣሉ ኣገባብ ዝተፈላለዩ ፎርምታት፣ እንደገና እተን ከተማታቶም እተን ካብቲ ከተማ ዝውከል ሰብ ልክዕ ካብቲ ከተማ ከም ተወከለ ብኻልእ ተሓቢኡ ዝመጸ ከም ዘይኮነ መረጋገጺ እቶም ሽማግለ ናይታ ከተማ ከም ዝወከልዎ፣ እቶም ህዝቢ ከም ዝወከልዎ፣ ካብቶም ኣብታ ከተማ ተመሪጾም ዘለዉ ኣካያዲ ሽማግለ ምዃኑ እቲ ሰብ ዝተፈረመ፣ ጽባሕ ንግሆ ምናልባት ከመይ ገይሩ ሰብ እዚ ናብ ጽላል ካናዳ መጺኡ ንዝብል ከኣ፣ ብታ ፎርም መሰረት ክንሕዞ ከም ዘለና፣ ምኽንያቱ ኣብ ዝተፈላለየ ኣከባቢና ዘለዋ ኮንቲነንትስ ከምኡ ዓይነት ጸገማት ይረአ ስለ ዝነበረ፣ ነዛ ነገር እዚኣ ንምእራም ተባሂላ እዛ ፎርም እዚኣ ተዳልያ። ብኡ መሰረት ዝኾነ ሰብ ከተምኡ ወኪሉ ናብቲ ጽላል ካናዳ ይመጽእ ማለት እዩ። ስለዚ ስጋብ ሕጂ 15 ከተማታት ኣለዋና። ሕጂ እዚ እንታይ እዩ? ነዚ 15 ቁጽሪ ናይ ከተማታት ዘብጽሖ መሰረታዊ ጉዳይ እንታይ እዩ? እዚ ኤርትራውያን ፋሕ ፋሕ ኢልካ ተፈላሊኻ ዝግበር ቃልሲ ወላ ሓንቲ ትርጉም ስለ ዘይብሉ ተኣኪብካ ክትቃለስ ኣለካ። ሕጂ እቲ ናታ ራእይ ከም ካናዳ ንኣምነሉ እንታይ እዩ? ንሕና ኣብ ካናዳ ጽላል ጌርና ኣለና፣ ኣብ ኣሜሪካ ጽላል ኣሎ፣ ኣብ ኤውሮጳ ዘለዋ ሃገራት ብምሉአን ጽላል ኣሎ፣ ኣብ ካልእ ክፍለታት ዓለም ዘሎ ጽላላት ይገብራ ኣለዋ። ሕጂ እዚኦም ኩሎም ተኣኪብካ ሓደ ናይ ሓባር ናይ ዲያስፖራ ንህዝቢ ኤርትራ ክውክል ዝኽእል ብምሁራት ዝተሰነየ ሓደ ጽፉፍ ዝኾነ መጽናዕቲ ተገይሩ፣ ጽባሕ ንግሆ ምስቲ ኣብ ውሽጢ ሃገር ዘሎ ጽቡቕ ኮኔክሽን ጌርካ፣ እታ ሃገር ንመጻኢ ዝኸውን ሓደ ድልዱል ስርዓት ንምትካል እዩ እቲ ቀንዲ ዕላማ ማለት እዩ። ስለዚ ኣብዚ ሕጂ እቲ ቀንዲ ክንሰርሓሉ ዝግብኣና ሰብ በብዝኽእሎ፣ በብሞይኡ ማለት እዩ፣ በብሞይኡ ተኣኪቡ፣ ኣብታ ከበርክተልና ዝኽእል ቦታ ኣትዩ ንመጻኢ ነታ ሃገር ዝሓሸ ስርዓት ንምትካል እዩ ዝግበር ዘሎ። ሕጂ እንታይ ኢና ዘለና? ሕጂ ጽባሕ ንግሆ እዚ ኣብዚ ዘሎ ሰብ ናይ ሕልና ስራሕ እዩ ዝሰርሕ ዘሎ። መን እዩ ናብ ጽባሕ ናብቲ ዝለዓለ ስልጣን ክመጽእ፣ ናብ መን ናብቲ ዝኸይድ ንሕና ንውስኖ ነገር ኣይኮነን። ከም ህዝቢ ንእከብ ኣለና፣ ምስ ውሽጢ ዓዲ ዘሎ ዝያዳ ተጸቒጡ ዘሎ ህዝብና ኮኔክሽንና ኣደልዲልና፣ ኣብ ኤርትራ ደሓን ዝኾነ መሰጋገሪ መንግስቲ ጌርካ ጽባሕ ንግሆ ነቲ ሃገር ክኸውን ዝኽእል ስርዓት ምትካል እዩ ቀንዲ ዕላማ ማለት እዩ። ሕጂ ብዝተኻእለ መጠን፣ ሓደ ሓደ ግዜ ካብ ገለ ገለ ምሁራን ኤርትራውያን እውን ንሪኦ ናይ መጽናዕቲ ግሩባት ኣለዉ። ንኣብነት እዛ ስኒት ግሩፕ ስታድ ትበሃል። ንዕኦም ዝመስሎም ከም ምሁራት ጽባሕ ንግሆ ንኤርትራ ከሰጋግር ዝኽእል መጽናዕቲ ይገብሩ ኣለዉ። ንሕና እውን ከም ካናዳ ዋይት ንዓና ከም ካናዳ ከቃልሰና ዝኽእል፣ ካብ ካናዳ ሓሊፉ ከዓ ጽባሕ ንግሆ ነቲ ሃገር ክኸውን ዝኽእል ብምሁራትና ዝተዳለወ ከምኡ ዓይነት መጽናዕትታት ጌርካ ጽባሕ ንግሆ ሓደ ክሊር ዝኾነ ሮድማፕ እንድሕር ጌርካ እቲ ትራንስፎርሜሽን ቀሊል ዝኸውን፣ ካብዚ ዘለናዮ ስርዓት ናብቲ ዝሓሸ ፍትሓዊ ዲሞክራሲያዊ ስርዓት ንሰጋገረሉ መንገዲ ብምጥርናፍ ምሁራትና ብምእካብ እንተተኻኢሉ ኩሎም ምሁራት በቦትኦም፣ ንኣብነት ናይ ሕጊ ተማሃሮ ኣብ ካናዳ ዘለዉ ናይ ሕጊ ማሕበር ተዝገብሩ፣ ናይ ሓካይም ናይ ሓካይም፣ ናይ ቁጠባ ናይ ቁጠባ፣ ሕጂ ከምኡ ዓይነት ናይ ምሁራት ፎከስ ዝገበረ ማሕበራት ንምትካል እውን መደባት ኣለና። ሕጂ ሓደ ካብዚ ነዚ ኩሉ ጉዳያት ክሰርሕ መደብ ተዋሂብዎ ዘሎ እንታይ እዩ? ናይ መጽናዕቲ ቲም ኣለና። መጽናዕቲ ሕጂ ከመይ እንተገበርካ እዩ ዝሓይሽ፣ እንታይ እንተገበርካ እዩ ዝሓይሽ ዝብል ዝያዳ ነቶም ምሁራት ክጥርንፍ ዝኽእል መጽናዕቲ ስለ ዘለና፣ ሆፕፉሊ ንሕና ከም ካናዳ ምስተን ኣብ ከባቢና ኣብ ዝተፈላለዩ ኩርናዓት ዓለም ተጠርኒፉ ዘሎ ሓደ ጽቡቕ ኮኔክሽን ፈጢርና፣ ኣብዚ ቀረባ ግዜ ንኩልና ክውክል ዝኽእል ሓደ መሪሕነት፣ ልክዕ ከምዚ ዝተፈላለዩ ኮይኑ ዘሎ፣ ሓደ መሪሕነት ጌርካ ንኤርትራ ዝዓለመ ስራሓት ክትገብር ኢና ንሰርሕ ዘለና ከም ካናዳ ዋይት ማለት እዩ። ስለዚ ኣብ ከምዚ ዓይነት ደረጃ ኣለና። እተን ዝተረፋ ከተማታት ናይ ካናዳ ከዓኒ ካልእ ወላ ሓንቲ ኣማራፂ ስለ ዘይብልና ህዝቢ ኤርትራ ብጀካ ተኣኪብካ ሓድነትካ ደልዲልካ ኣብ ኤርትራ ዘሎ ስርዓት ፀሪግካ ካልእ ኣማራፂ ስለ ዘየለ እተን ድሒረን ዘለዋ ከተማታት ናይ ካናዳ ከዓ በዚ ኣጋጣሚ ኩለን ናብ ፅላል መፅየን ወከልተን ሰዲደን እቲ መሰል ናይ ኤርትራዊ ዝሕለወሉ ኣገባብ ክንፈጥር ስለ ዘለና ኩልኩም ናይ ኣብ ዝተፈላለየ ከተማታት ናይ ካናዳ ትርከቡ ኤርትራውያን ወከልትኩም ናብ ፅላል ክትልእኹ በዚ ኣጋጣሚ ንዕድም ማለት እዩ። ኦኬ፣ 88 እንታይ ክምልአልና ደሊ ናዛ ነገር እዩ። ኦኬ። እንታይ ክምልአልና ደሊ መስለካ? ኣንተና ጥቕስ ኣቢለያ ነይረ። ውድባት፣ ሲቪካዊ ማሕበራት ገለ ኣለዋ። ኣብ ብዙሕ ኣብ ሙሉእ ዓለም ናይ ኤርትራውያን ኣለዋ። በበይነን ኮይነን። ሕጂ ውድባት ከምቲ ኣቐዲመ ጠቒሰዮ ዝነበርኩ ኩለን እዘን ሲቪካዊ ማሕበራት ይኹና፣ ውልቀ ሰባት ይኹና፣ ሜድያ ይኹና ምስ ይኣክል ደው ኢልና ኢና፣ ምስ ይኣክል ንድግፎ ኢና ዝበሃል ዘረባ ኣሎ። እዚኣ ሕጂ እንታይ ኮይና ትስምዓኒ? ናተይ ርእይቶ እያ። ዲፕሎማቲክ ኣዘራርባ እዩ፣ ንድግፎ ኢና ገለ ምባል። እቲ ደገፍ ጥራይ ኣይኮነን ዘሎ። እቲ ንህዝቢ ኩሉ ከምቲ ብዙሕ ግዜ ዝገልጾ ኩለን ፖለቲካዊ ውድባት ድየን ካልኦት ህዝባዊ ኢና፣ ንህዝቢ ዝጠመተ እዩ። እቲ ወረቐት ዲሞክራሲ፣ ህዝቢ፣ ሕጊ፣ ፍትሒ እንዲ ዝብል። ሕጂ እዚ እንተኮይኑ እዚ ይኣክል ሙቭመንት ይህለ ተበጊሱ ኣሎ። ኣብዚ ዘለኻዮ ኮንካ ናይ ብሓቂ ንድግፎ ኢና ምባልካ ጥራይ ኣማዕዲኻ ምርኣይ ዘይኮነ፣ ኣብኡ ኣቲኻ ኣብ ከከተምኡ ፋሕ ኢሉ እዩ ዘሎ። ኣብ ሙሉእ ኣለዉ ኣባላት ውድባት ኣለዉ ኩለን ከተማታት። ሕጂ ንሳቶም እቶም ኣባላቶም ቅድሚት ወፂኦም ኣብዚ ዝግበር ዘሎ ህዝባዊ ምልዕዓል ተረኦም እንተዘይተፃዊቶም ፅባሕ ንኮ ኣብታ ኩላና ንደልያ ፓርትታት ማልቲ ፓርቲ ሲስተም ሃልይዋ ዝኾነት ፓርቲ መፅያ ናታ ከምዚ ሕጂ ኣይኮነን ዲሞክራሲ ፍትሒ ገለ ኣይኮነን ንሱ ኢንክሉድ ኮይኑ ሽዑ ህዝቢ ኤርትራ እንዲ ክመርፆም እዘን ፓርትታት ዘለዋ ፅባሕ ንኮ እታ ኤርትራ ዝበሃል እታ ሃገር ዝበሃል ምስ ኣተናያ ብህዝቢ ተመሪፆም ክመፁ እንዲዮም ዝደልዩ ዘለዉ። ሕጂ ህዝቢ ካብ ምንታይ ተበጊሱ እዩ ከዓ ክመርፆም? ኣብዚ ምስ ህዝባዊ ምልዕዓል ኣብዚ ንህዝቢ ተበጊሱሉ ዘሎ መኣዲ ኣትዮም ኣብ ስራሕ ኣትዮም እንተዘይሰሪሖም ንቕድሚት መፂኦም ምስኡ እንተዘይተበጊሶም ካብ መጀመርያ ካብ ከተሞም ኣትሒዞም መፂኦም ኣብኡ እንተዘይሰሪሖም ፅባሕ ንኮሲ መን እዩ ክመርፅ? ሰብ ኮ እቲ ዘገልገለ ህዝቢ ዘገልግሎ ዝልእኾ ዝኣምኖ እዩ ክመርፅ ፅባሕ ንኮ። ኣብዚ ምርጫ እዚ ንክንበፅሕ ፅባሕ ንኮ እታ ኤርትራ ትበሃል ምስ ተረኸበት ሕጂ እቲ ባይታ ኣብዚ መፂኦም ስርሖም መርእዩ ኣብዚ መፂኦም ኣበርክትኦም ተሳትፎኦም ሞዮኦም ገንዘቦም ኩሉ ክሳተፉ ነዚ ይኣክል ሙቭመንት ክሕይሉ ኣለዎም። ፅባሕ ንኮ ኣብታ ንደልያ ኤርትራ ምስ በፃሕና ፓርትታት ክህልዋ እየን። ፅቡቅ እሱ ኢና ንሰርሕ ዘለና። ፓርቲ ከዓ ድሕሪኡ ኣብ ምንታይ ኢና ንኣቱ? ሕጂ ዲሞክራሲን ፍትሕን ገለገለ ኢና ንብል ዘለና። ፅባሕ ንኮ ግን ህዝቢ እንታይ እዩ ዝደሊ? ኣነ ታክስ ዘይብሉ ቀረፅ ዘይብሉ ቀረፅ ውሕድ ክገብሮ እየ፣ ኣነ ስራሕ ክፈጥር እየ፣ ኣነ ናይ ትምህርቲ ዕድል ስኮላርሺፕ ክህብ እየ፣ 12 ክፍሊ ዝበፅሐ ተምሃራይ ብነፃ ስኮላርሺፕ ክህብ፣ ነናተን ዕዳጋ ነናተን ቢዝነስ ነናተን ዕላማታት ክገልፃ እየን። ህዝቢ ከዓ እዚኣ ትሕሸኒ ኢሉ እዩ ክመርፅ። ሕጂ ህዝቢ ክመርፀካ ተኮይኑ ህዝቢ ክኣምነካ ተኮይኑ እዚኣ እያ እታ መድረክ፣ ሕጂ እያ እታ መድረክ። ኣብዛ ዘለዉ ኣብዛ ዘላናያ መድረክ ኣብዛ ህዝቢ ዝዋስአላ ዘሎ መኣዲ ዝፅዕረላ ዘሎ ዝቃለሰላ ዘሎ መኣዲ ቅድሚት ተሰሪዕካ ሞያኻ በርክት። ሞያኻ ምስ ረኣየ ፅባሕ ኣሚንካ እዩ። ፅባሕ ኣብቲ ትገብሮ ውድድር ናይ ስልጣን ስርዲ ምስ ወግሕልና ማለት እዩ። ምስ ወግሒ ዝግበሩ ውድድር ናይ ስልጣን ከዓ ህዝቢ ክመርፀካ ኣሚንካ ልቡ ወዲቑሉ ክመርፀካ ይኽእል። እንተዘይኮነ ሕጂ ንድግፎ ኢና ተባሂልካ እንተኢልካ ኣኪብካ ግን ፅባሕ ንኮስ መን እሞ ክፈልጠካ? ኣበይ ኣለኻ እሞ ኣበይ ኣሎ እቲ ደገፍ? ንሱ ክንርኢ ንደሊ። ከምኡ እውን ሜድያታት ኩላተን ሕጂ ሜድያታት ነዚ ናይ ይኣክል ሙቭመንት ይዕበይ ይንኣስ ከመይ ገይረን ከዕብየኦ ከመይ ገይረን ሓሳባት ምሁራት ኣምፅአን ብዛዕባ ይኣክል ከይካትዓ ክገብራ ክኽእላ ኣለወን። ሕጂ ይውሕድ ኣሎ ከምዚ ዝደስከለ ኮይኑ ይስምዐኒ ኣሎ ኣብቲ ብፍላይ ኣብቲ ሶሻል ሜድያ ብዛዕባ ካልእ ጥራይ ናይ መፅናዕቲ ጉጅለ ጠቒስካ ነርካ። ኣብ ዝኾነ ዝግበር ብዛዕባ መፅናዕቲ ጉጅለ ኹን ኮንፈረንሳት ኹን ይኣክል ሙቭመንት ኣበይ በፂሑ ኣሎ፣ እንታይ ተሪፍዎ ኣሎ፣ እንታይ ክምልኦ ኣለዎ እንዳበልካ ክዝተ ተዝረኣየ ነቲ ዝነበረ ሞመንቱም ከይቀተልካ እንዳሓየልካዮ ምኸድካ ናብቲ ንደልዮ ዘለና ከዓ ካብዚ ሎሚ ዘለዎ ይቃለስ ይእከብ ኣሎ ናብቲ ሓዞ ሓዞ መድረክ ሓደ መድረክ ንቕድሚት ከነሰጉሞ ከዓ ናይ ኩላህና ድምፂ ሓሳብ ሓይሊ ክእለት ይደሊ ስለ ዘሎ ኣብዚ ደው ክንብል ኣለና ዝብል ሓሳብ ኣለኒ። ካልእ ቀፅሉለይ ሳሚ እንታይ እንታይ? ሓንሳእ 88.1 ድምፂ ኤርትራ ምናልባት ሕቶን ርእይቶን ዘለዎም ሰባት ህልዮም ክንህብ ኢና እሞ ነዛ ዘለኸያ ተዛረብያ ፀናሕ ትቅፅል ኢኻ። ኣብ ርእሲ ከዓ እዚ ሓድሽ ምዕብልና ኣብ ውሽጢ ኤርትራ ተረኺቡ ዘሎ ናይ ቅትለት ፈተነ ኣብ ልዕሊ ጀነራል ፊሊጶስ እውን ሰሚዕኩሞ እንተኾይንኩም፣ እዚ ሓደ ነጸብራቕ ካብቲ ናይ ይኣክል ስለ ዝኾነ፣ ኣብ ውሽጢ ኤርትራ እውን እቲ ምንቅስቓስ ናይ ይኣክል ጽቡቕ ከይድ ከም ዘሎ ዝህብ ኣመት እዩ። ኣብ ላይን ዘለኻ መን ክብል? መርሓባ ናዝም ዓሸ። ኣህለን ወዲ ሰሎሜ ጅግና። ደሓን ዶ? ደሓን፣ ደሓን። መቸስ ኣነ እንድሕር ተጋግየ ንክትእርመኒ ኣብኣ ጽን ኢልካ ክትጸንሕ። እወ፣ እንታይ ደኣ። ሓደ ሓደ ግዜ ናይ ዝሞቱ እውን ስምካ ፈራሕኩ። ኦኬ። ኤኒወይስ፣ ክኸይድ? እወ። ኦኬ። ብጣዕሚ ጽቡቕ ዲስካሽን ተካይዱ ጸኒሕኩም። ዝነኣድ እዩ። እንኳዕ ከኣኒ ነዚ ፕሮግራም ተማሳሕኩሞ። ነዚ ናይ ራድዮ ፕሮግራም ማለት እየ። ኣነ ክልተ ነጥቢ ክዛረብ ደልየ ዘለኹ። እታ ቀዳመይቲ ብዛዕባ ናይ ሲኒት ዶኩመንትስ ተዳልዩ ኣሎ ኦረዲ። ብዛዕባ ናይ? ናይ ስኒት፣ ስኒት። ስኒት፣ ኦኬ። ዘዳለውዎ ዶኩመንትስ ኣሎ። ሕጂ ኣነ እንታይ ምመረጽኩ ካብቲ ከተዕልልዎ ጸናሕኩምሲ፣ ናይ ካናዳ ዋይድ ናይ መጽናዕቲ ጉጅለ ከም ብሓድሽ ኣብ ክንዲ ካብ ዚሮ ኢሉ ዝጅምር፣ ነቲ ናይ ስኒት ሓደ ናይ ፍሉይ ውድብ፣ ናይ ፍሉይ ምንቅስቓስ ኣይኮነን። 28 ምሁራት ናቶም ኢንፑት፣ ጻዕርን ዘንበሩሉ እዩ። ንዕኡ ከም መበገሲ ጌርና ምስ ካናዳ ዋይድ ዝቃዶ ጌርና ምቕራቡ ዶ ንግዜን ንጻዕርን ሴቭ ኣይምገበረን? ንምንታይ ሓድሽ ናይ ካናዳ ዋይድ የድልየና? ኦረዲ ግዜን ዓቕምን ዝፈሰሰሉ ከሎ። ኦኬ። ካልኣይቲ ኣብኣ ዲስካስ ክገብሩ ምደለኹ። ካልኣይቲ ግን ኣብኣ ጽንሓን ሓንሳእ ኣይትኸይድ፣ ነዚኣ ክምልስዋ። ክልቲኤን ዘየቕርበን መዓታን ስእለ ኣነ ነዚኣ ደሓን፣ ነዚኣ እሞ መልስዋ፣ ዲስካስ ግበሩላ። ኣነ እሞ ደሓን እዚኣ መጀመርያ ከብላ እሞ፣ ንሕና ናይ መጽናዕቲ ጉጅለ ክንብል ከለና፣ ንሶም ብሃገር ደረጃ ዘስርሕዎ እዮም። ናይ ስኒት መጽናዕቲ ልክዕ ከም ዝበልካዮ ግዜ፣ ዓቕሚ፣ ጸዓት ዝሓለፎ እዩ። ንዕኡ ኣይኮናን ንመተካእታ፣ ንዕኡ ተመሳሳሊ ክነብል ዘይኮና፣ ንሕና ኣነ ብዝርደአኒ መጽናዕቲ ክንገብር ክንብል ከለና፣ ነዘን ኣብ ዓዲ፣ ነዘን ኣብ ከተማና፣ ኣብ ሃገር፣ ኣብዚ ካናዳ ዘለዋ ከተማታት፣ ነቲ ኣብ ካናዳ ዘሎ ህዝቢ ከመይ ጌርና ብሓንሳብ ነሕብሮ ዝብል ናይዚ መጽናዕቲ እምበር፣ እቲ መጽናዕቲ ከም ናይ ስኒት ተምሳል ኣይኮነን፣ በበይኑ ኢና ናይ ግሎባል ኣይኮነን ኢኺ ትብል ዘለኺ። ማለት እኒ ገሬ ከዓ ከብርሃ ይኽእል እዩ። ንሱ ማለት ናይ ዋ፣ ከተማታትና ደኣ ነናህና ኣለና እንዶ። ኦኬ፣ መልስሉ። ኦኬ፣ ከከተማታት ነናህና ኣለና። ኣብዚኣ ክትደሊ ስኒት፣ ኣብዚኣ ናይ ስኒት፣ ቅድሚ ሕጂ እውን ኣብ መጀመርያ ኢንተርቪው ኣነ ንናይና እዚ ክንሳተፍ ከለና እዛ ሕቶ እዚኣ ቀሪባ ነይራ። እዛ ናይ ስኒት ጽሑፍ ከም ዘለዎም ብግልጺ ተነጊሩና ነይሩ እዩ። ኣነ እውን ኣብታ ኢንተርቪው ስለ ዝነበርኩ እየ ሽዑ መሊስና። ሕጂ እንታይ እዩ እዚ ናይ ስኒት ዝግበር ዘሎ ሃገራዊ መጽናዕቲ ካልእ ጉዳይ ነቲ ሃገር ዝጠቅም እዩ። ከምቲ ህዝቢ ከዓ ኣካል ናይቲ ህዝቢ ስለ ዝኾንና ከዓ ነቲ ስርዓት ነቲ መጻኢ ኤርትራ ዝጠቅም ነገር ንሕና ከምቲ ኣድላይነቱ ንጥቀመሉን ሳፖርት ንገብሮ ጉዳይ እዩ። እዚ ናትና ናይ መጽናዕቲ ግሩፕ ዝበሃል ግን ከመይ ኣቢልና ነቲ ናይ ካናዳ ዋይድ ግራስሩት ነቲ ህዝቢ ብኸመይ መገዲ፣ ስፔሻሊ እቲ ሳይለንት ማጆሪቲ ዝበሃል ኣብቲ ህግደፍ ዋላ ይሃሉ ግን ኣብ ፀጥታ ዘሎ ብኸመይ መገዲ ናብ እቲ ይኣክል ነምፅኦ፣ ካልእ እውን ከመይ ነተን ከተማ ምስቲ ናይ ካናዳ ሓቆፍ ብኸመይ መገዲ ይሰርሓ፣ ብኸመይ መገዲ ከ ብሓንሳብ ተጠርኒፍና ነቲ ናይ ካናዳ ብዝለዓለ ደረጃ ጠርዙ ኣብቲ ናይ ዓለም ተሳትፎ ገይሩ ነቲ ለውጢ ናብ መንግስቲ የምፅእ ንዝግበር ናይ ውሽጣዊ ስራሓት ምቅልጣፍን ንባዕሉ ሕጋውነትን ኩሉ ነገር ንክህልዎ ዝግበር እዩ። ስለዚ ብከምዚ ዓይነት ድሕር ተረዲእና ስቲል እቲ ንገብሮ ክፍሊ ኣብ ከምዚ ዓይነት ዝተመርኮሰ ክኸውን ይኽእል። ግን ነቲ ብደገ ዝግበር ወይ ከዓ ኣብ ናይ ደጋዊ ስራሕ ንዝስራሕ ግን ነቲ ብሕጂ ናቱ ስራሕ ክሰርሕ ዝኽእል ዲፓርትሜንት ነቲ ጉዳይ ናይ ስኒት ይኹን ጉዳይ ናይ ካልኦት ናይ ውድባት ይኹን ጉዳይ ናይ ማንም እውን ዝሪኦ ሓይሊ እውን ክህሉ ስለ ዝኽእል ንዕኡ ንሓጎ ንኸውን። ኣብዛ ናይ መጽናዕቲ ዘላ ግን ነቲ ውሽጣዊ ብኸመይ መገዲ ነማዕብሎን ነቀላጥፎን ትብል እያ እታ ጉዳይ። እሞ ንሕና ካልእ ሓድሽ ነገር ነታ ብሃገር ደረጃ ክጠቅም ይኽእል እሞ እዚ ከም ቻርተር ይኹን ቅድሚ ሕጂ እውን ቻርተር ኣቕሪባ ነይራ፣ ከም ክስታይ ይኹን ተባሂሉ ዝኸይድ ኣቀራርባ ኣይኮነን። ነቲ ውሽጣዊ ናይ ይኣክል ናይ ካናዳ ከስርሖ ንኽእል ኢና ዝኣመንናሉ ኢና። እና ቴንኪ እዚኣ ትመስል። ቅድሚ ሕጂ እውን ተመሳሳሊ መሊስና ነርና። ኦኬ። እሞ ናዝ ሓወይ እንድሕር ከብርህዋ ኣነ ምናልባት ከብርሃታ ናተይ እንድሕር ደኣ እቲ ብደረጃ ሃገር ዝሕሰብ ኮይኑ ብደረጃ ከተማታትና ንኣብነት ንሕና ኣብ ካልጋሪ ነቲ ህዝቢ እንታይ ኢኻ ትደሊ፣ ከመይ ጌርካ ኢኻ ነዚ ኩነታት ክትገጥሞ ትደሊ ምስ ተባህለ ናቱ ቀዳማይ ሰነድ ናይ ከተማ ካልጋሪ እቲ ሽዑ መዓልቲ ዲስካስ ዝገበሮ እቲ ህዝቢ ብቮት ደረጃ ፕራዮሪቲ ናምበር 1 ፕራዮሪቲ እናበልና ዋላ እቲ ሚሽንን እቲ ተኣሽሙኡናን ቪዥንን ኣብኡ ተሰኺዑ ኣሎ ማለት እዩ። እንድሕር ነዚ መጽናዕቲ እዚ ትዳለዉ ኣለኹም ናይተን ብምሉአን ከተማታት ህዝቢ እንታይ ይደሊ ርእይቶታቱ ኣንቢሩ ዘሎ ዶኩመንታት ኣኪብኩም ብኡ ክትብገሱ ከዓ ምደለኹም። እሳ እኮ እታ ዝኸድዋ ዘሎ መንገዲ ጽቡቕ ናይ ኣብርሃም እምበር ኣነ ኣብኣ ስለ ዘለኹ ስለ ዝፈልጣ እተን ኩለን ከተማታት ከምዛ ትብለን ዘለኻ ካብ ካልገሪ ይኹን ሃሊፋክስ ይኹን ነናተን ድሌት ተኣኪቡ ኣብቲ ዘሎ መሪሕነት ናይ ጎስጓስ ክሰድኦ ንሳቶም ንዕኡ ኣዛሚዶም ምስ ባይቶ ኮይኖም ከዓ ሓደ ናይ ካናዳ ዋይድ ሕጊ ንምፍጣር እዩ። ኦኬ፣ ኣብታ ካልኣይቲ ናብታ ካልኣይቲ ዝኸይድ ራሄል ሓብተይ እንታይ ክትብል ጸኒሓ፣ እዚአን ውድባት ዋላ ናይ ሲቪክ ማሕበራት ስኒ ከምዚ ኒ ፖለቲካል ኮሬክትነስ ዝገብርኦ እምበሪ ድግዲጊት ተዓጢቐን ነዚ ይኣክል ንቕድሚት ንክኸይድ ይደብኦ። ራሄል፣ ኣነ እኳ ውድብ ኣለኒ። ሓንሳ እሞ ጽናዕ፣ ሓንሳ ጽናዕ። ኣብ ላይን እትየካ ዘለኹ መን ኢኻ? መርሓባ ናዝ ከማል እየ። ኣህለን ኣህለን ከማል፣ ተጸበየኒ ወዲ ሰሎሞን ጅግና ከውድእ። ኣብኡ ከሎ ከማል ሽፍታ ሰላም ኣብኡ ከለኻ። ሕጂ እንታይ ክብል ደልየ፣ እተን ውድባት ኣብ ከከተምኡ ኣብ ነንነብረሉ ዘለና ስኒ እንተኾነ ብስፒርሄድነት እንተኾነ ብናይ ምምዕዓድ ብናይ ምምኽኻር ነቶም መንእሰያት እናቕድሚት እንዳምጻኻ ገለ ምዕያይ ኣሎ። ስለዚ ሕጂ ሎካሊ ኣብ ገለ ከተማታት ድስኩል ክኸውን ይኽእል እቲ ምትሕብባር ወይ ምውሳእ። ኣብ ገለ ከተማታት ግን ብዓንደ ርእሱ ተን ውድባት ተን ናይ ሲቪክ ይኹና እተን ፖለቲካዊ ፓርቲታት ዝያዳ ኣፍረይቲ እየን ዘለዋ። ስለዚ ሕጂ እዛ ቁሩብ ትርር ኢላ ኮይና ተሰሚዓ። ኣብዚኣ ግን ዝያዳ ሰለ መዓሾ ዝያዳ ኣፍረይቲ ክትብል ከለኻ ተዘራረባ ንሳቶም ዝብልዋ ዘለዉ ኣፍረይቲ ኣይኮናን ዝብል ዘለዉ ፖለቲካዊ ውድበታት ቅድሚ ሕጂ ሰሪሖም ስጋዕ እዚ ደረጃ ዘብፅሑ እዚ ኣክል ከዓ ናቱ መቐፀልታ ምዃኑ ይኣምኑሉ እዮም። ይኹን እምበር ናይ ፖለቲካ ወገናት ፍልልይ ስለ ዘለዎን ነዚ ፍልልየን እዚ ገዲፈን ዝትንክፈን የለን። ኣብ መጻኢ ኤርትራ ክወዳደራ ክእላ እየን ይብሉ ጸኒሖም። ዝትንክፈን የለን። ናታቶም መሰል ፓርቲ ሒዞም ግን ብሓንሳእ ኣብ ውሽጢ ኣክል ኮይና ትንቃለስ ይሓይሽ። ነዚ ከዓ ዝሒሎም ዘለዉ ይመስሉ እያ ትብል ዘላ። ኖ ኖ ኖ፣ እሞ ኣነ ሚስ ኣንደርስቱድ ገይረ። ኣነ ከመረዳድኣይ ብውልቀ ደረጃ ኣባላት ናይ ዝኾና ውድባት ብውልቀ ደረጃ ይነጥፉ እየን። እተን ውድብ ብደረጃ ውድባት ብጃምላ ክመፃ እንተኮይነን ንነብሱ ዝኣክል እውን ነብሱ ሰሪዑ ሓደ ቦዲ ኮይኑ ናይ ኣሜሪካ ዶ ናይ ገለመለለ ምስ ኮነ ምስ ኩሉ እቲ ዝቆመ ኣካላት ሓደ ቦዲ ምስ ኮነ ምስኡ ክሰርሓ ክእላ ኮና። ኣነ ከይዳ ዘለኾን ኣብታ ከከተማና ለበልና ግን ብሙላህና እኳ ተደይበልኩ እተን ውድባት ካብ ዓቐን ንላዕሊ ኢንጌጅድ ዝኾኑ ውልቀ ሰባት ከማን ኣለዉ። ጣማዕ ድዮምሲ ዝርእይዎ ኣይኮኑን ዝብል እምነት እዩ ዘለኒ። ምናልባት ግን ኩለን ውድባት ማዕረ፣ the heat is different ኣብቲ ንሕና ማይናስ 25 ኣለና ሕጂ፣ ኣብ ገሊኡ ከዓ ማይናስ፣ ኣብ ቫንኩቨር ፕላስ እዩ ዘሎ። ስለዚ ተዓጢቕናሉ ኢና ዘለና። እዚኣ ብጃምላ ዘረባ ቁሩብ ተተመሓይሽ እያ ደስ ምበለኒ። Thank you ማዕሾ። ሓንሳብ እዚኣ ከብላ። Thank you ሰኒ ሓወይ ዘበልካኒ። ኣነ እንዳ ምንታይ ዝሪኦ ዘለኹ ኣብቲ ጭቡጥ ወረቃቅቲ ዝወፅእ መግለፂታት ገለገለ ኣሎ ምሽ ኣብኡ እምበር ዘይገብር የለን የለዋን ኮፍ ኢለን እየን ዘለዋ ዘይኮኑ ልክዕ ከምቲ ዝበልካዮ ንሕና ክንጥርነፍ ከለና ኣብ ከተማታትና ከም ብውልቂ ኣብ ማሕበር ሃሉ ውድብ ህሉ ብዘየገድስ ሕጂ ከም ውልቀ ሰብ ኣብቲ ዝግበር ምንቅስቃስ ከም ዝበልካዮም ንጡፋት ተልዮም ከምቶም ካልኦት ዘይነጠፉ ከዓ ከምኦም ክነጥፉ እየ ዝፅውዕ ዘለኹ እምበር ብውድብ ደረጃ ተሰሪዐን ብውድብ ኣይኮነን። ንሕና ከም ህዝቢ ህዝባዊ ምልዕዓል እዩ። ህዝባዊ ነንውልቁ ወኪል እዩ ሰብ ዝመፅእ ወኪልካ ናብ ኦኬ። ኣሕፅር ኣቢለዮ ሰብ ይፅበዩ ስለ ዘለዉ። ሓንሳብ ፅናሕ፣ ሓንሳብ ንክውዳእ ሓሳበይ። ንኣብነት ሕጂ ኣብቲ መጀመርያ ምስ ይኣክል ደው ኢልና ኣለና ምስ ተባሃለ ሕጂ ቅድሚ ኢልካ እንተሪኢኻዮ እቲ ዌብሳይት ተፈቲሽካ ሕጂ ይግበር እዩ ክልተ ዓት ኮንፈረንሳት ገለ ግበር እዩ ይኣክል ዝብል ኣርእስቲ ግን ኣብቲ ታሽሞም ኣይርእየሉን ኣለኹ። ኣነ ናተይ እዚ ናተይ ትዕዝብቲ እዩ። ሎም መዓልቲ ሓንቲ ነይራ ሕጂ ናመትካ ኣንተ ጠቂስያ ነይረ ብኣቶ በርሀ ደስታ ተፃሓፈት ብዛዕባ ይኣክል ሙቭመንት ዝፀሓፋ ሓደ ኤርትራ ሓው ካብ ዋሽንግተን ኣላ። ተዘይኮነ እሱ ሲ እቲ ዝሕታሌታት ትርኢ ኣለካ ማለት እዩ። ተዳሊኻ ኦኬ። ሓሳብካ ናይ ብሓቂ ልብኻ እንተ ደኣ ሂብካዮ ከምኡ ክትፅሕፍ ክትብል ኩሉ ግዜ ኢንካሬጅ ክትገብሮ ኣለካ ማለት እዩ። እንተ ደኣ ገብሩ ኣለዮም ኮይኖም እቶም ዘይገበሩ ከዓ ከምኡ ክገብሩ ፅዋዕ ኣለኹ። ኦራይት ራሄል፣ ቴንክ ዩ። ከማል ናትካ ግደ እዩ። ሕጂ ዘእተኻ ሰብ መን ኢኻ? ሰላም ሰላም ናዝ ዶክተር ሞጎሴ፣ ከመይ ውዒልካ? ሞጎስ ከመይ ትውዕል? ክትፅበየኒ ኢኻ? ከማል ኣሎ ቅድሚኻ። ኣይ፣ ኣለኹ ኣለኹ። ከመይ? Go ahead ከማል። ሕራይ፣ ሰላም ንኹሉ። ናይ ብሓቂ እዚ ናይ ካናዳ ዋይድ ወይ ካናዳ ለጠቕ ንኹሉ ኩነታት ብዕምቆት እዩ ዝግለጽ ዘሎ። ሓደ ካብቲ ብዙሕ ኣገዳሲ ነጥብታት ዝተነሉ ዘሎ ክትዓት ኮይኑ እውን ንዓይ ይረኣየኒ። እዚ ኩሉ ክከታተል ጸኒሐ ገለ መስቀላዊ ዝኾነ ሕቶታት ንምርካብ እዩ፣ ግን ኣይተረኽባን። ብወገነይ ክረክብ ኣይከኣልኩን ኣለኹ። ኦኬ። ምክንያቱ እቲ ኩሉ ኣዘራርበኦም ዘሎ እንታይ እዩ? እቲ ሕጋውነት፣ ኣብ ሕጋውነት እዮም ዝረግፁ ዘለዉ። ኩሉ ሕጋዊ ክኸውን ኣለዎ። ምርጫ ድዩ፣ ወከልትኻ ምስዳድ ድዩ፣ ዝተፈላለየ ሰነዳት ምቕራብ ድዩ፣ እዚ ኩሉ ብሕጊ ክኸውን ኣለዎ ይብል ስለ ዘሎ፣ ንሕና ከዓ ንፍትሕን ሕግን ንቃለስ ኣለና ስለ ንብል፣ እዚ ከመዓራርየና ይኽእል እዩ ዝብል እምነት እዩ። ማለት ሲስተም ስለ ዝኾነ እምነት እዩ። ብእምነት ይገልፅዎ ስለ ዘለዉ ከዓ ብኡ ተገዚእና ክንከይድ ኣለና እዩ። ናይ ብሓቂ ከዓ ኣብ ዓለም ብሕጊ ክትገዝኦ እንድሕር ዘይክኢልካ ሓደ ሃገር ወይ ሓደ ህዝቢ ኣብ ትሕቲ ምቁፅፃር ናይ ስርዓት ክኣቱ ኣይክእልን እዩ። እዘን ኩለን ስርዓት ኣልቦ ኮይነን ዘለዋ ሃገራት ሕጊ ሲስተም ስለ ዘይብለን እዩ። ይጠቕስዎ ከ ኣለዉ። ኣሜሪካ ድዩ ካናዳ ድዩ ካልእ ምዕቡላት ሃገራት ብሲስተም እዩ ዝሕዘካ፣ ብስርዓት እዩ ዝሕዘካ እምበሪ ንነፍሲ ወከፍ ሰብ ንነፍሲ ወከፍ መኪና ኣብዝሓ ሓደ ፖሊስ ኣይኮነን ዝሰድለን። ግን ሓንቲ መዕፀዊት ኣላቶም። ኣብቲ ሲስተም ኩሉ እቲ ናትካ ኢንፎርሜሽንስ ወይ እቲ ናትካ ኩሉ እንታይነት ናይ ህዝቢ ኣትዩ ስለ ዘሎ ገለ ነገር ካብ ሕጊ ወፂኻ ትከይድ ከለኻ ኣብኣ ዓፅኻ ጥቕምኻ ኣይትረክብ፣ ሕጋውነት ኣይትረክብ፣ ከም ገበነኛ ትቁፀር፣ ስራሕ ኣይትረክብ። በዚ ገይሮም እዮም ዝሓፅሩኻ። ስለዚ ኣብ ሕጊ ንመርኮስ ምባሎም እታ ፅብቕትን እታ ሓቀኛ መንገድን እያ። ሕጂ ንሕና ኣብ ቃልስና እንተ ደኣ ርኢናዮ፣ ነቲ ቃልሲ እምነት ኣውዲቕናሉ ስለ ዝፀናሕና ኩሉ ከምኡ እዩ ዝብል። ስለ ዝተዘንጋዕና ከምዚ ዝመፅእ ኣይመሰለናን፣ ከምዚ ኮይንና ስለ ዝተቃለስና ስለ ዝብል እቲ ህዝቢ ኤርትራን ዝተቃላሳይን ዘሎ፣ ነቲ ጉዳይ ብዕምቆት ምፍላጥ ጥራሕ ዘይኮነ ክቆፃፀሮ ክኽእል እውን ኣለዎ። ነዚ እዚኣ እታ ቀንዲ ንዛረበላ ዘለና። እቲ ካልኣይ ግን እቲ ከምቲ ክጠቕስዎ ዝፀንሑ እዚ ኤርትራውነት ዶ ኤርትራውያን ዶ ተወሊዱ ዶ ዓብዩ ዶ እዚ ዘዛረብ ኣይኮነን። ኣብ ሕጊ ምስ መፃና ወላ ብሕጊ እውን ንማንም ሰብ ክትከልኦ ኣይትኽእልን ኢኻ መሰሉ ኢና ንብል ዘለና። ስለዚ እሱታት ስለምንታይ ሕጂ መፅእ ኣሎ ግን ዘምፅዎ ኣለዉ። እቲ ኣብ ኤርትራ ዘሎ ዲክቴተር ከምዚ ድዩ ከምዝን እቶም ዝውለዱ ዘለዉ ከምዚ ድዮም ኣይከምዝን እዚ ሲ ንምዝራብ ወላ እውን እቶም ፀረ ናይዚ ሓድነት እዚ ዝኸዱ ዘለዉ ፕሮፓጋንዳታት ንሳቶም ኪዶም እንዳእተዉ ዘምፅዎ እዩ። ስለዚ ንሕና ነዚ እንታይ ኢና ንገብሮ? ሓንሳብ ከም ርኡይ ኣብ ታሪክ ጠቂስና እንድሕር ሓሊፍና ክድገም ከም ዘይብሉ ወይ ክንቃለሶ ከም ዘለና ጥራሕ ኣቐሚጥና ክንሓልፍ ኣለና። ግን ኩሉ ግዜ ከም ሓደ ናይ ስብከት እንዳደጋገምና ክንዛረበሉ ኣይግባእን እዩ። ካልኦት ኣብ ናይ ዩቲዩብ እንድሕር መፂኻ ብናይ ኣውራጃውነት ዶ ብናይ ገሎ ዶ ስለምንታይ እዚ ይህረም፣ ስለምንታይ እዚ ኣውራጃ እዚ ከምዚ ይበሃል፣ ኢሎም ዝዛረቡ ኣለዉ። ማሕበር ናይ ወረዳታት ኣሎ። እዚ ኩሉ እዚ እንተዝኸውን ነይሩሲ ብመልክዕ ሃገር እንተዝስርዑ ዝሓሸ ነይሩ። ኩልናቶም ኤርትራውያንሲ ብመልክዕ ሃገር ክንስራዕ ኣብ ቃልሲ እቲ ዝሓሸ። ምኽንያቱ ንምሉእ ኤርትራዊ ዘሎ ህዝቢ ኩሉ እዩ እቲ ወጥዓ ወሪዱ ዘሎ። ስለዚ ሓንሳብ እንዶ እዚ ዲክቴቶር እዚ ተኣልዩ ፍትሓዊት ዝኾነት ሃገር እንድሕር ኣቑምና እኮ ናይ እምነት ድዩ፣ ናይ ጾታ ድዩ፣ ናይ መሬት ድዩ፣ ናይ ውርሻ ድዩ፣ ናይ ምዝማት ድዩ፣ እዚ ኩሉ እኮ ክእለ እዩ። ስለዚ እቶም ኣብ ኮሚታት ዝነጥፉ ዘለዉ ኣሕዋትና እንታይ ኢና ኢልናዮም፣ መሰልና እዩ ስለ ዝብሉ ደሓን ቅድሚ ሃገር ኣይሰራዕ ጥራሕ ኢና ንብል ንሕና። ማንም ሕቶ ናይ ህዝቢ ኤርትራ ወይ ናይ ጉጅለ ይኹን ወይ ናይ ማሕበር ይኹን ቅድሚ ሃገራውነት ክስራዕ የብሉን። ሕጂ ነዚታት ቁሩብ ደሻብቡ ኣለዉ። ከምቲ ንብሎ ዘለና ከዓ እቲ ስርዓት ይኹን ካልኦት እውን ኣእዳዎም የእትውሉ እዮም ነቲ ኩሉ ነገር። ኣብ ኤርትራ ዘሎ ስርዓት እንተ ደኣ ኮይኑ ኣብ ናትና ድኽመታት ዝነብር ዘሎ እዩ። ኣብ ኤርትራ፣ ኣብ ኢትዮጵያ ዘሎ ብባይቶ ዝተመረጸ ፕራይም ሚኒስተር እንተ ደኣ ኮይኑ፣ እቲ ኩነታቱ ንሪኦ ኣለና። ኣብ ሰለስተ እግሪ ዘለዋ ወንበር እዩ ሕጂ ኮፍ ኢሉ ዘሎ። ወላ ብኤርትራ እንተኾነ ወላ ብኢትዮጵያ እንተኾነ እቲ ስርዓታት ኩሉ ነቕነቕ ዝበለ እዩ። ሕጂ እዚ ካብ ኮነ ነቶም ናይ ኣውራጃ ዶ ናይ ካልእ ስምዒታት ቀዳምነት ዝህቡ ደይዕውት ስትራቴጂ ክንሱ ከመይ ጌርና ኢና ሕጂ ናብቲ ሃገራዊ ቃልሲ ኣቃልቦ ገይሮም ናብኡ ከም ዝመፁ ክንገብሮም ዘለና? እንታይ ስትራቴጂ የድልየና ነዚኣቶም? ማለት ብልዝብ ብዘተ ማለት ናይ ኣውራጃ ዶ ናይ ገለ ክግበር ከሎ መዓት ህዝቢ ይመፅእ፣ ናይ ተቃውሞ ክመፅእ ከሎ ድማ እቲ ህዝቢ ክንድኡ ይከውንን። ስለዚ ከመይ ጌርና ነዚኣቶም ካብቲ ውልቃዊ ስምዒታቶም ኣውሪድና ናብቲ ሃገራዊ ስትራቴጂ ከም ዝኣትዉ ክንገብሮም ንኽእል? በየናይ ኣገባብ? ኣብዚኣ ቁሩብ ኮላቦሬት ተገበሩ ፅብቕቲ እያ። ጎስጓስ፣ ናይ ጎስጓስ ክፍሊ ግሬ። ሄሎ። ናባይ ድያ ናዝ? ኖ፣ ኖ። ግሬ። ኦኬ፣ ደሓን ቀጽል። ኣነ፣ ኦኬ፣ ንዓይ ክበን ተዓድል ናዚ፣ ኦኬ። መንኩም እዩ ናይ ጎስጓስ ዘሎ? ኣብ ናይ ጎስጓስ ዘሎ መን እዩ? ኣነ ገሬ ኣለኹ፣ ኣብርሃም እውን ኣሎ። ካብ ክልቴኹም ሓደ ኢኹም፣ how to outreach፣ ከመይ ጌርና ኢና ነዞም ሰባት እዚኦም ንበጽሖም ትብል መልስሉ። እዋ፣ ሕጂ ኣነ እታ ናይዚኣ መልሲ ኮይና ትስምዓኒ ሲ፣ ሓደ ሲ፣ ኩሉ ግዜ መቸስ ህዝቢ ኤርትራ ካብቲ ሕሉፍ ታሪኹ እንዲ ክመሃር ዘሎ። ሕጂ እዚ ንኣብነት፣ ኣብ መንጎ ብሄራት፣ ኣብ መንጎ ሃይማኖታት፣ ኣብ መንጎ ዓሌታት ዝግበር ግጭት ሲ ኣብዚ 21 ክፍለ ዘመን ክረአ ዘይግብኦ ነገር እዩ። ምኽንያቱ ንሕና ኤርትራውያን እውን ከም ተመክሮ ካብ ነዊሕ ዓመታት ዘሰልከየና ዓይነት ቃልሲ እዩ። እዚ ከምዚ ዓይነት ከኣኒ ኩሉ ግዜ ኣብ ነንሕድሕድካ ምፍላስ እምበር ነታ ሃገር ዝጠቅም ኣካይዳ ክሳብ ዘይኮነ፣ ህዝቢ ኤርትራ ኣብ ብሄራዊ፣ ኣብ ኣውራጃዊ፣ ኣብ ሃይማኖታዊ ምክፍፋል ኣትዩ ዝቃለሶ ቃልሲ ወላ ሓንቲ ውጽኢት ክህልዎ ስለ ዘይክእል፣ ስለ ዘየዋጽእ፣ ካብዚ ከምዚ ዓይነት ቃልሲ ወጺኡ ነቲ ናይ ሓባር ቃልሲ ክኸይድ ኣለዎ። ምኽንያቱ እንታይ እየ ዝብል ዘለኹ ኣብዚ? ኩሉ ግዜ እቲ መሰረታዊ ነገር ኢና ክንፈልጥ ዝግባኣና። ኤርትራ ትበሃል ሃገር ትሽዓተ ብሄራት ሒዛ፣ እዘን ክልተ ዓበይቲ እምነታት ሒዛ ክትፍጠር፣ በቲ ንፈልጦ ከኣኒ ኣብ ኣውራጃዊ ምሕደራታት ዝመጸት ብምርጫ ናይቲ ህዝቢ ይኮነ። ምኽንያቱ ካብቲ ታሪኻዊ ኣመጻጽኣ ናይ ኤርትራ ተሪኻዮስ ውጽኢት ናይቲ ናይ ሓያላት ሃገራት ናይ ጂኦፖለቲክስ እዩ። ምኽንያቱ ኣነ እንታይ እዩ ዝረኣየኒ ኩሉ ግዜ፣ እታ ኤርትራ ትበሃል መጀመርያ፣ እቲ ካርታ ንባዕሉ ክስራሕ ከሎስ በዚኣ ብምዕራብ ምስ ሱዳን፣ ብሰሜን ምስ ቀይሕ ባሕሪ፣ ብደቡብ ምስ ኢትዮጵያ ክበሃል ከሎ ወይ ብምብራቕ ከኣኒ ምስ ጅቡቲ ክበሃል ከሎ ኣብዚ ህዝቢ ኤርትራ ኢድ ኣይነበሮን። ተዋሂብዎ እዩ። ኣብዛ ቦታ እዚኣ ዝኣተወ ሰብ ኤርትራዊ እዩ፣ ምኽንያቱ እታ መሬት ኤርትራ ስለ ትበሃል። ስለዚ እዚ ኣብ ምሳኻ ዘሎ ሰብ ብጀካ ብሓባርን ብስኒትን፣ ንኣብነት ሓደ ብሄር ነቲ ሓደ ብሄር ስለ ዝጸልኦ ካብ ኤርትራ ከውጽኦ ኣይክእልን እዩ። እንታይ ክገብር? ሓደ መዓልቲ ኣታክ ክገብሮ እዩ፣ ጽባሕ ንግሆ ተመሊሱ ሓደ ኣታክ ክገብሮ እዩ ማለት እዩ። ብኣውራጃ ንገብሮ ቃልሲ እውን ከምኡ ዓይነት። ሓደ ብሄር፣ ሓደ ኣውራጃ መጺኡ ነቲ ሓደ ኣውራጃ እንድሕር ከጥቅዖ ኮይኑ፣ ጽባሕ ንግሆ እቲ ሓደ ኣውራጃ ኸኣ ነቲ ሓደ። ስለዚ እንታይ ኢኻ ትኸውን ዘለኻ? ኣብ ነንሕድሕድካ ኢኻ ትፋለጥ ዘለኻ። ንስኻ ግዳይ ናይቲ ፍልልያትካ ኢኻ ትኸውን ዘለኻ። እንደገና ስርዓታትካ ኩሉ ግዜ ነቲ ፍልልያትካ እዮም ክጥቀምሉ ዝፍተኑ። ስለዚ ህዝቢ ኤርትራ እዚ ብዝተፈላለየ ኣብ ውሽጢ ሓደ ሃገር ዝግበር ነዊሕ ሰረት ዘለዎ ፍልልያት ካብ ቃልሲ ስለ ዘየዋጽኣና ሓደ ሃገራዊ ስምዒት ክንገብር ክንክእል ኣለና። ሕጂ ንብል ዘለና እቲ ህዝቢ ኤርትራ ተሳትፉ ይሳተፍ ይምፃእ እሞ እቲ ጉዳይ ብኣውራጃ ድዩ ዝሕሾ ብዞባ ዝሕሾ ማለት እዩ። ሕጂ እቲ መሰረታዊ ቃልሲ ናይ ይኣክል እውን ኩሉ ግዜ ህዝቢ ተሳቲፉ እቲ ንዑ ከዋፅኦ ዝኾን ነገር ክወስን ምእንቲ ናብዚ መድረክ ይምፃእ። ንሕና መድረክ ንክፍታልና ህዝቢ ይምፃእ። ህዝቢ መፂኡ እቲ ንዑ ከዋፅኦ ዝኾን መንገዲ ዝመርፅ ማለት እዩ። ስለዚ ኣብዚኣ ግን መን ኢኻ ትዛረብ ዘለኻ? ገረ ዲኻ? ያ ኣብዚኣ ግን ካናዳ ዋይድ ከ ነዚ ሕጂ ሓውና ዝሓተቶ ሕቶ ብዛዕባ ናይ ኣውራጃ ኮነ ናይ ወረዳ ኮነ ናይ ወገን ኮነ ንዕኡ ንምጥፋእ ወይ ንዕኡ ነቶም ከምኡ ዝኣመሰለ ሰባት ኣውትሪች ንክትገብሮም እንታይ ትፅዕር ኣላ? ናዝ ኣነ ዶ ክሕግዞም ኣብዚኣ? ሓንሳ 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 ሞጎስ ምስ ገረ ይዛረብ ዘለኹ። ጣልቃ ክትኣቱ ትኽእል ኢኻ። ገረ ይዛረብ መጀመርያ። Go ahead ገረ ወይ ኣብርሃም whatever። ካናዳ ዋይድ እንታይ እያ ትገብር ዘላ ምስልካ? ኣብ መሰረቱ እቲ ናትና ኣተሓሳስባ እንታይ እዩ? እዚ ካናዳ ዋይድ ካብ ዝኾነ ሃይማኖታዊ፣ ኣውራጃዊ፣ ፖለቲካዊ፣ ዓሌታዊ ኣረኣእያ ዘለዎ ናፃ ዝኾነ ምንቅስቃስ ኢና። ናፃ እዩ። ሕጂ እዚ ንምንታይ ኢና ናፃ ዝገብሮ ዘለና? እዚ ከምዚ ዓይነት ምፍልላያት ኣብ ታሪክና ናብ ዘየድሊ ነገር ስለ ዝመርሓና ለውጢ ስለ ዘይገበርና ከም ሃገራውያን ኣብዚ ጉዳይ እዚ ክንመፅእ ኣለና። እንታይ ኢና ንገብር ዘለና ከም ካናዳ ዋይድ? እቲ ባይታ ኢና ንንፅፍ ዘለና። ባይታ ኣለና። ሃገራዊ ስምዒት ሒዝዎ ሰብ ክንቀሳቐሰሉ ዝኽእል ባይታ ማለት እዩ። ስለዚ ንሕና ከም ካናዳ ዋይድ ዝገበርናዮ ነገር ተሊ ነዚ ሃገራዊ ስምዒት ክፈጥር ዝኽእል ባይታ ፈጢርና ኣለና። ስለዚ ዝኾነ ሰብ ኣብ ክንዲ ብብሄር ኣብ ክንዲ ብኣውራጃ ዝከፋፈል ሓደ ሃገራዊ ስምዒት ሒዝዎ ናብኡ ንክመፅእ ባይታ ፈጢርና ኣለና ከም ካናዳ ዋይድ ማለት እዩ። ኦኬ፣ ሞጎስ መላ ኣሉ። ኦኬ፣ ታንክ ዩ ናዝ። ኣነ ምክንያቱ ኣብታ ንምንታይ ክህውኸካ ፀኒሐ ኣብቲ ክፍሊ መፅናዕትን እንደገና think tanks and strategic documentation ስለ ዘለኹ ዝያዳ ክምልሶ ዝኽእል ስለ ዝመሰለኒ። ሕጂ ተቓላሳይ ከማል ሓውና ዘቕረቦ ኣዝዩ ኣገዳሲ፣ በብእዋኑ ቴስት ክንከውን ኣገዳሲ እዩ። ምናልባት ድሓርካ ፅንሕ ኢለ ፈቒድካለይ ናብ ክቡር ሓው ኣያይ ወዲ መዓሾ እውን ወዲ ጅግና መፅአ። ሕጂ እንታይ እያ እዛ ክብላ ፀንሐ እንታይ ይመስለኩም ኣሕዋት? ንሕና ከም ካናዳ ዋይድ ሕጂ እንታይ እቲ ስትራቴጂ ንገብሮ ዘለና? መጀመርያ ወዮ ተጣፊፉ ዳ ኣይተወደአን ኣሎ። ስትራቴጂ ዝተፃሕፈ ብዓብዩ እዩ ዘሎ፣ ከምዚ ስትራቴጂክ ዳይሬክሽን ንብሎ። ሕጂ እንታይ እዩ ቀዳማይ፣ ንምንታይ እዩ ሰብ ናብ ኣውራጃ ወይ ድማ ናብ ዓሌት ክወርድ ዘገድዶ ዘሎ ኩነታት ክፅናዕ? እሱ ከዓ ብሓፋፍ ኣነ ከም ሓበሬታ ዘለኒ ብውልቀይ እውን ከም መፅሓፍ ከስፎ ዝደሊ ኣብ ቅልውላው ወዲቕና። ኣብ ቅልውላው ዝወደቐ ህዝቢ ድማኒ ኣብ ምንታይ ይነብር? ኣብ ዲናያል ይነብር። ካብ ዲናያል ወፂኡ ከዓ ኣብ ሕርቃን ኣንገር እዩ ዝነብር። ካብ ሕርቃን ወፂኡ ከዓ ኣብ ሪቨንጅ። ሕጂ ካብ ሪቨንጅ ስጋዕ ወፂኡ ናብ ኣክሰፕታንስ ዝበፅሕ፣ ናብ ፒስ ኤንድ ሪኮንሲሌሽን ዝበፅሕ ነዊሕ ጉዕዞ ክሓተና እዩ። ስለ ዝኾነ ሕጂ እንታይ ከድልየና እዩ ማለት እዩ? እዚ ንቃለሶ ዘለና ቃልሲ ክልተ ቃልሲ እዩ። ሓደ ብዓንዳ ርእሱ ነቲ ስርዓት፣ እቲ ጨፍጫፍን ኣፅናትን ስርዓት ኢሳያስ ምእላይ። እቲ ዝዓበየ ጎኒ ጎኑ ከዓ ክኸይድ ዘለዎ ማይንድሰት ሽፍት እዩ። ሕጂ ነዚ ህዝቢ እዚ ካብቲ ማይንድሰት ሽፍት ምናምን ኣብነቲ ብዓድኻ ብኣውራጃኻ ክትእከብ እንተኾንካ ንልምዓት ንዴቨሎፕመንት እንተደይ ኮይኑ ፖለቲካዊ ሕቶ ከዓ ናይ ሓባር ምዃኑ ከነምህሮ ኤዱኬት ክንገብሮ ይግባኣና። ብፍላይ ነቲ መንእሰይ ኣብ ከከባቢኡ ኣርባዕተ ነገራት ከዓ መንገድታት ከዓ ተመሪፁ ኣሎ፣ ኣብቲ ስትራቴጂ እውን ተቐሚጡ ኣሎ። እሱ ከዓ እንታይ እዩ? ቀዳማይ ብፅሑፋት ጌርና ሪሰርች ክንገብር ኢና። ነዚ ከዓ ማይንድሰት ሽፍት ሃገራን ሃገራውነትን ሲ ኣብ ክንዲ ምንታይ ዕሙቕ ኣገዳሲ ምዃኑ ማለት እዩ። ምስ ካልእ ሪፈረንስ ናይ ኣፍሪቃ እንዳረኣና እቲ ናትና ታሪክን ባህልን ልምድን ቋንቋን ክንምህሮ ክንፈትን ኢና። እቲ ካልኣይ ስትራቴጂ ከዓ እንታይ እዩ? ከምዚ ንገብሮ ዘለና ብኣስተምህሮ ጌርካ ክግበር እዩ። እቲ ሳልሳይ ስትራቴጂ ከዓ ማለት ብሰሚናራት ኣብ ከከባቢና እንዳኸድና እንዳተንቀሳቐስና ልምዲ ኣብ ከተማ ናብ ከተማ እንዳተለዋወጥና እንደገና እውን ኣብቲ ማሕበር ወይ ከዓ ኣብቲ ባይቶ ናይ ካናዳ ዋይድ ብዙሕነት ክነንፀባርቕ ፃዕርታት ክካየድ እዩ። ብዙሕነት ኢን ሰንስ ንኩለን ብሄራት ኣብቲ ቦርድ ክህልዋ፣ ኣብቲ ፋንክሽናል ቲም ግን ዝኾነ ዓቕሚ ዘለዎ እዩ ክመፅእ። ስለዚ እቲ ደሲሽን ዝገብር፣ እቲ ሓሳባት ዝህብ፣ እቲ መሰል ውሳኔ ነቲ ህዝቢ እዚ ምጣዕ ዕድልካ ባዕልካ ወስን ክንብሎ ከለና እቲ ሕብረ ብሄራዊ ኤርትራ ከዓ ክነንፀባርቆ ክንክእል ኣለና ኣብቲ ቦርድ ማለት እዩ። ማለት ኣብቲ ኣባላት ባይቶ ንዕኡ ከንፀባርቁ ክኽእሉ ኣለዎም። ነዚ ከዓ ፃዕርታት ይካየድ ኣሎ ማለት እዩ። ዝተኻለ ማፀን እተን ዓበይቲ ሃይማኖታት ኣብቲ ቦርድ ክህልዋ፣ ትሽዓተ ብሄራት ከዓ ፃዕርታት ይካየድ ኣሎ ማለት እዩ። እቲ ራብዓይ ስትራቴጂ ከዓ እንታይ ክኸውን እዩ? ኮችንግ ዝበሃል እዩ። ኮች እንታይ ማለት እዩ? ንሓደ መንእሰይ ክመፅእ ከሎ ባዶ እዩ ዝመፅእ ዘሎ። ባዶ ማለት ብታሪኹ ባዶ፣ ብገንዘብ ባዶ፣ ብትምህርቲ ድማ ባዶ እዩ። ናብዛ ከተማ፣ ናብዛ ዝተወለደላ ወይ ዝተወልደላ ሃገር ገዲፉ ናብ ስደት ዘምርሕ ዘሎ። ምክንያቱ ከም ንዕዘቦ እቶም ቀዳሞት ስደተኛታት ከም በዓልና ኣብ ምስ ተሰደድኩም ምስ መጻኹም ብምሉኡ እቲ ቅድሚ 30 ዓመት ተሰደደ ዘለዎን ሕልቡን ንጽፉን ንገድሊ ኤርትራ ኣበርኪቱ እዩ። ስለዚ ብሰዓት ከዓ ደኺ እዩ። ኣብ ተራ ስራሕ ከዓ ዝሰርሕ ኣሎ። እቶም ካልኣይ ጀነሬሽን ንሕና ድማ ናብ ሊብያን ኬንያ፣ ናብ ሊብያን ሰሃራን ወፂኦም ኢልና ከዓ ካብኦም ከነድሕኖም ከዓ ኣብ ተራ ስራሕ ንሰርሕ ኣለና። ንክንምሃር ዕድል ኣስኢንና ኣለና። ስለዚ እቲ ሳልሳይ ጀነሬሽን ዝመፀና ዘሎ ድማ ንሕና ብውሕዱ ቋንቋን ባህልናን ታሪኽናን ሒዝና መፂና። እዚ ዝመፅእ ዘሎ መንእሰይ ድሕሪ ናፅነት ዝተወልደ፣ ላኪ ሳሚ፣ ብጣዕሚ ኣም ፕራውድ ኦፍ ዩ። እዞም ኣብዚኣ ዘለዉ ብጣዕሚ ባህ ኢሎምኒ ንፉዓት። ገለ ገለ ክሓቶም ከለኹ ግን ገድሊ ሽፍትነት እዩ፣ ኤርትራ መዓስ ነፂኣ ወፂኣ ተልካዮም ዘይምልሱ ቆልዑት ዝመፁና ስለ ዘለዉ ነዚኦም ከዓ ኣብቲ ከከባቢና ኮይንና ቋንቋኦምን ባህሎምን ታሪኾምን እቲ ኤርትራ ትበሃልሲ ከምተን ኣፍሪቃ መግዛእታዊ ዶባት ዘይኮነሲ ብዕፅምትን ብደም ጀጋኑና ከም ዝመፀት ብቪድዮታት እናሰነና ሪሶርስስ ስለ ዘሎ ነዚ ከዓ ኮችንግ በብሓደ ኣብ ገገዛና ቡን እንዳሰተና፣ ኣብ ቤት መግቢ ምግቢ እንዳበላዕና ከነምህሮም ካብቲ ዝሓዝናዮ መደባት እዩ። ብኻልእ ኣዘራርባ ናብዛ ናይ ከማል እንዲና ንዛረብ ዘለና ቅድሚ እወ፣ ንዓ እየ ዝምልስ ዘለኹ። ኣዘራርባ እንታይ እያ ትብል ዘለኻ ከም ናተ ርእይቶ? ንሕና እቶም ቀዳሞት ቁሩብ ፊደል ቆፂርና መፂና፣ እቶም ብድሕሬና ዝመፃኹም እውን ከምኡ ቁሩብ ፊደል መሪፅኩም ስለ ዝመፃእኹም፣ እቲ ናይ ኣውራጃ፣ ናይ ወረዳ፣ ናይ ገለ ዝብል ስጋዕ ምንታይ ጎዳኢ ከም ምዃኑ ኣፀቢቕና ንፈልጦ ስለ ዝነበርና፣ እቲ ታሪኽ ናይ ኤርትራ ዝብል እውን ታሪኽ ናይ ደምን ናይ መስዋእትን ኮይኑ፣ ኣስላማይ፣ ክርስትያናይ፣ ወዲ ኩሎገዛይ፣ ሓማሴናይ፣ ሰረወርታይ ከይበለ ብሓንሳእ ሓቢሩ ነፃ ዘምፅኦ ሃገር ስለ ዝኾነ፣ እዞም ሕጂ ብግዜ ኢሳያስ ዝተወልዱ ግን ብጀካ ሓደ ክልተ ባዶ ብትምህርቲ፣ ባዶ ብገንዘብ ስለ ዝመጾም፣ እዚ ናይ ኣውራጃ ጉዳይ ኣፌክት ገብሮም ኣሎ። ነዚ ከዓ ንሕና ተዓጢቕናሉ ኣለና፣ ንኽንምህሮምን ንኽንምዕዶምን ኢኻ ትብል ዘለኻ። ሓቂ፣ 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 እሳ እያ። ሕጂ ኣብ መጠቓለላ፣ ኣብ መወዳእታ፣ ክቡር ሓው፣ ማለት ብዙሕ ግዜ ተኸታቲለዮ እንዴ ሰሎሞን መዓሾ። ኖ፣ ኣብ ናይ ከማል ሓንሳእ ኣነ ንዓያ ትምልከት። ሓው መዓሾ ሲ ኣቦኡ ሰሎሞን ኣብታ ከባቢ ጅግንነት ናይ ኣቦኡ ክገልጽ ከሎ ኣቦኡ ተቐበላስ ምስ እስላማይ እዩ ተቐቢሩ። ሕጂ ባዕሉ ሰሎሞን መዓሾ ሲ መዓሾ ሰሎሞን። ላይብረሪ ዲክሽነሪ እዩ ማለት እዩ። ታንክ ዩ። ኦኬ፣ ከማል? ታንክ ዩ። ኣነ መንእሰይ፣ ኣነ ዶ፣ ከማል እንተ ደኣ ወዲእካ ናብ እስከ ዘበን ኢሳያስ ዝተወልዱ ሓሳበይ ክህበላ ይከኣል ተኾይኑ። ጎ ሄድ እምበኣር፣ ንስኻ ደሓን ከማል ነጽንሖ። ኦኬ፣ ኣነ ንእሽተይ እየ፣ ናተይ ተመክሮ ክነግረኩም እንተ ደኣ ኮይነ፣ እዚ ስርዓት እዚ ሓደ ካብቲ ዝገበሮ ሕማቕ ነገሩ፣ ክፉእ ነገሩ ኢለ ኣነ ዝወቕሶ፣ ነዚ ሕጂ ዘሎ መንእሰይ ናብቲ ናብ ሃገራዊ መንነት ዝወስድ ቢንቶ ስለ ዝሰበሮ እዩ ማለት እዩ። ሃገራዊ ወኒ ኤርትራውነት ብታሪኹ ከይሕበን ብዙሕ ሰሪሑ እዩ። ንዓይ ኤርትራውነት ስጡም ዘይንቕነቅ ኪዳን እዩ። ስለዚ ኤርትራዊ ወኒ ክበራበር ከ እንታይ ክንገብር ኣለና ንዝብል ክንምልሶ ኢና። ኣብ መንጎ ኤርትራውያን ዘሎ ናይ እምነት ይኹን ናይ ብሄር ይኹን ናይ ኣውራጃ ጉድኣቱ ኣነ ከም ንእሽተይ ከም መንእሰይ ጉድኣቱ ይርድኣኒ። ንኣብነት ናተይ ስድራ ክልተ እዩ። ማዘረይ እስላመይቲ እያ፣ ኣቦይ ክርስትያን እዩ፣ ኣነ ከዓ ፕሮቴስታንት እየ። ስለዚ ኣብ ገዛና ዘሎ ሓድነት ኣብ ኤርትራ ክህሉ ይደሊ እየ። ምክንያቱ እንታይ እንተ ደኣ ኢልና ናይ ብዙሕነት ናይ ምእኩልነት ስድራ ስለ ዝኾነ ማለት እዩ። ከምኡ እውን ኣባና ኣብ ቫንኩቨር እንታይ ይግበር ኣሎ እንተ ኢልኩም፣ እዚ ኣተሓሳስባ እዚ ጎዳኢ ምዃኑ ምእንታን እቲ መንእሰይ ክርድእን ክጥንቀቕን ሰሚናር ተዳልዩ ኣሎ ንዕለት 26 ማለት እዩ፣ ንዕለት 23። ስለዚ ኣለውና መምሃራን፣ ኣለውና ኣለይቲ፣ ኣለውና ሓብሐብቲ፣ ኣለውና ከረድኡ ዝኽእሉ። ንሕና ዕድለኛታት ኢና። በዓል ኣቦና ሓርበኛ ባሻይ ኣለዉ ከረድኡና ዝኽእሉ፣ ኣንፈት ክምህሩና ዝኽእሉ። ስለዚ እንታይ ማለት ኣብ ከባቢና እዚ ብዱል መንእሰይ እዚ ሃገራዊ ወኑ ተመሊሱ ንሃገሩ ከበርክተሉ ዝኽእል መንገዲ ምጥጣሕ ናይ ነፍሲ ወከፍ ምሁር፣ ናይ ነፍሲ ወከፍ ዓብዪ፣ ናይ ነፍሲ ወከፍ ኣቦን ኣደን ሓፍትን ሓውን ሓላፍነት እዩ። ትኽክል እዩ፣ ጎደሎ ኣለና፣ ትኽክል እዩ፣ ቁስሊ ኣለና። ነገር ግን ክንምላእ እንተኮይና ንስኻትኩም ኢኹም ተሓተቲ ክትመልኡና ዝግባኣኩም ማለት እዩ። ኣውራጃውነት ማዕረ ሃገራውነት ኣይሰርዖን እየ ኣነ። ሃገራውነት ንዓይ ኤርትራውነት ዓቢ ነገር እዩ፣ ክቡር እዩ። ብዛዕባ ኤርትራውነተይ ክዛረብ እንከለኹ ካብ ኣብ ህይወተይ ዘሐጉሰኒ ነገረይ እዚ እዩ። ብቐዳማይ እውን ጠቒሰዮ ነይረ። ኮነ ብምባል እዩ ዝግበር ዘሎ። ሰውራ ህዝቢ ኤርትራ ንምንሻው፣ ታሪኽ ህዝቢ ኤርትራ ንምብላል፣ ህዝቢ ኤርትራ ከም ሰነፍ ጌርካ ንምቕራጽ ዝግበር ዘሎ መንገዲ ኣየዋጽእን እዩ። ንሕና ከም ናይ ይኣክል ምንቅስቓስ ህዝባውያን መንእሰያት ነዚ እንዳኮነንና ኢና ኣብዚ ንኸይድ ዘለና። ብድሕሪ ሕጂ እውን ንህዝቢ ኤርትራ ዘናሹ፣ ንሰውራ ኤርትራ ዘላግጽ ሓይሊ ፊት ንፊት ክንገጥሞ ኢና። ምኽንያቱ ድሓር ዋጋ ከኽፍለና ስለ ዝኾነ ማለት እዩ። ስለዚ ናይ ነፍሲ ወከፍና ኣብ ከባቢና ክንጥርነፍ ኣለና፣ ክነረድእ ኣለና። ነቲ መንእሰይ ከም በዓል ኣነ ዝመሰሉ ክተረድኡና ዘለኩም ጉድኣቱ፣ ሕሰሙ። ዝወደቓ ሃገራት ዘሎ ፍልልያት ካልእ ይትረፍ፣ መምሃሪ ኣይግበርካ መምሃሪ ኣየኽላእኻ ዝበሃል ቀረባና ኣብ ኢትዮጵያ ዘሎ ናይ ፍትሒ ምስኣን፣ ናይዚ ዕስለ ፍርዲ ሞብ ጃስቲስ ዝበሃል ንሪኦ ኣለና። ኤርትራ ከምኡ ኮይና ክትረአ ኣይደልን እየ ኣነ። ስለዚ ከይኮነ እንከሎ ካብ ብሕጂ ከይተበገሰ እንከሎ ነዚ ዓይነት ነገራት ምቕታሉ እዩ እቲ ዝበለጸ። ከይተቐትለ እዚ ዓይነት ኣተሓሳስባ እዚ ከይጠፍአ፣ እዚ ዓይነት ኣተሓሳስባ እዚ ከይተኣልየ፣ እቲ ሃገራዊ ዝበሃል ስምዒት፣ እቲ ሃገራዊ ዝበሃል ወኒ ተደቂሱ ክነብር ኣይንደልን። ክንገልሆ ኣለና፣ ክበርህ ኣለዎ፣ ክኹላዕ ኣለዎ። ከማል፣ ከምዛ ዝብሉኻ ዘለዉ ሓንቲ ነጥቢ ዓቢያ ገሊጾማ ዘለዉ፣ ንሕና ቅሩባት ኢና ብኻልእ ኣዘራርባ ክዛረብ ከሎ፣ እዚ መንእሰይ ክብል ከሎ፣ እቶም ናይ ቀዳሞት ዝነበርኩም ክትምህሩናን ክትምዕዱናን መንገዲ ከተምህሩናን ናታትኩም እዩ። ንሕና ኸዓ ናታትኩም እዙዛት ኮይንና ምሳኻትኩም ሓቢርና ክንጎይ ንኽእል ኢና እሞ ኣምህሩና፣ ጸዓሩ እዮም ዝብሉ ዘለዉ። ከመይ ትሪኣ እዚኣ? እዚ ናይ ብሓቂ እዩ ማለት ቅኑዕ ኣዘራርባ እዩ። ንሕና ብድሕሪት ክንከውን፣ እቶም መንእሰያት ከኣ ብቕድሚት ክኾኑ፣ ካብቶም ዓበይቲ ዝደልይዎ ጉዳያት ምስ ዝህሉ ከኣ ንሪፈረንስ ኣጆኹም ምባል ናትና ሓላፍነት ይኸውን። ኣብቲ ናይ ምምራሕ እንድሕር ኮይኑ ግን እቶም መንእሰያት በቲ ዝገልጽዎ ዘለዉ ቀለልቲ እውን ኣይኮኑን፣ ግን ናቶም ምምራሕ ከኣ ክረአ ኣለዎ። እቲ ካልእ ኩሉ ደሰክፍ ኣይኮነን። ወላ እተን ውድባት እውን ነቲ ጉዳይ ቀዳምነት ናይ ውድበን ኣይብኦን እየን። ቅድሚ ሕጂ እውን ገሊጸ ነይረ። ኣነ ንባዕለይ ኣባል ውድብ እየ፣ ማለት ውድበይ ክሓብእ ኣይኮንኩን። ግን ሃገራዊ ዕማም ቀዳምነት ሂብና ክንከይድ ኣለና ኢና ንብል። ምኽንያቱ እተን ውድባት ክሳብ ሕጂ ወላ ነቲ ናይ ተቃውሞ ቃልሲ ሒዘንኦ ጽንሓ እምበር ክወድቃን ክትስኣን ዝጸንሓ እኮ ናተን ፖለቲካል ፕሮግራም ክቐድማ ስለ ዝቃለሳ ዝነበራ እዩ። ክሳብ ኣብዚ ናይ ዋዕላ ኣዋሳ ዝረኣናዮ ወላ ብውልቀ ሰባት እውን ስልጣን ንምሓዝ። ሕጂ ግን ንሕና እንታይ ንብል? እቶም መንእሰያት ካብዚ ነጻ ስለ ዝኾኑ፣ ሕጹባት ስለ ዝኾኑ፣ ብናቶም ምምራሕ ንሕና ከኣ ተኸተልቲ ኮይንና ንኸይድ። ከምቲ ዝበሃል ዘሎ ከኣ ሕጂ ግዜ ናይ ሰልፍታት ኣይኮነን። ሕጂ ግዜ ናይዚ ሰይጣናዊ ዝኾነ ስርዓት ኣብ ኤርትራ ዘሎ ነዚ ንምእላይ እዩ። ሕጂ እታ ሕቶ ዘምጻእክዋ ብዛዕባ ካናዳ ዋይድ ወይ ካናዳ ለጠቕ ናይ ብሓቂ እቲ ኣቃውምኦምን እቲ ብስርዓትን ብሕግን ገይሮም ኣቑሞሞ ዘለዉ ጥራሕ ዘይኮነስ ንቕድሚት ዝርእይዎ ዘለዉ ናይ ብሓቂ ርሑቕ እንታይ ሽሙ እዩ፣ ርሑቕ ዕላማ እዩ። ስለዚ ንሳቶም እውን ግደታት ምእንቲ ክህልዎም ንማለት እየ። ስለዚ ንሶም ከም ማሕበር ከም ብግቡእ ብስርዓት ቆይሞም ስለ ዘለዉ ነቲ ክንጠቕሶ ዝጸናሕና ምንቅስቓሳት ኣብዚ ኣሜሪካ ብዙሕ ኣይትሪኦን ኢኻ፣ የለን ክትብል ግን ኣይትኽእልን ኢኻ። ኣብ ኤውሮጳ ግን ሳዕሪሩ ዝኸደሉ ነይሩ እዩ። ናይ ኣውራጃ ዶ ናይ ወረዳ ዶ ምላሽ ከምዚ ዶ ምላሽ ከምዚ ዶ ዝብል ነይሩ። ሕጂ እዚኦም ብሕጊ ቆይሞም ስለ ዘለዉ፣ ገና እውን የጽፍፍዎ ዘለዉ ስለ ነቲ ጉዳይ ሲ ብሕጋዊ መንገዲ ኣፕሮቺንግ ክገብሩሉ ዝኽእሉ መንገድታት ምእንቲ ክፈጥሩ ኢለ። ንሕና ድማ ኩሉ ግዜ ኣብኡ ኣለና። ንኤርትራን ንህዝቢ ኤርትራን ኢና ነቐድም። ወላ ኣባላት ውድባ እንተ ደኣ ኮይና፣ እንተ ደኣ ኣለዉ ኮይኖም ከኣ ባዕልና ኣብቲ ውሽጢ ውድብና ኢና ማለት ትሪም እንገብሮም፣ ንጭብጭቦም ማለት እዩ። ኦልራይት። ስለዚ እዚ እቲ ናተይ ኣረኣእያ፣ ግን ቅኑዕ፣ ብጣዕሚ ጽቡቕ መግለጺ። መንእሰያት እውን ማለት ቅድመ ግንባር ኮይኖም ክኣትውዎ ዘለዎ ጉዳይ፣ ንሕና እውን ንዓታቶም ብኦም ኢና ክንምእዘዝ እንደሊ። ኩሉ ግዜ ወላ ኣብዚ በይ ኤርያ ኩሉ ግዜ ነቶም መንእሰያት ኢና ንደፍእ። Very good. ስለዚ ጽቡቕ ክትዓት፣ የቐንየለይ፣ ብሰፊሕ ተረዲአ ኣለኹ። Thank you, thank you, ከማል። የቐንየልና። ሞጎስ፣ ሓንሳእ ኣቤት፣ ኣቤት። ካብዚኣ ወፂእኻ በታ ኮድ ዳሃበትኩም ራሄል ተተኣቱ ቦታ ይመሓዝካልና ነርካ። ክኣቱ እኽእል እየ ባ። ኦኬ። ኦኬ። Go ahead, ራሄል። ኦኬ። ልክዕ እዚ ከዛረብ ዝጸንሐ ሓው ከማል፣ ከማል ሓደ ናይ ነዊሕ ግዜ ሓርበኛ እዩ። ሓወይ ጽቡቕ ጌርካ፣ ንሱ እየ ዝብል ዘለኹ። እቲ ቁም ነገር ናይተን ውድባት፣ እቲ ኩሉ ዝጸዓርዎ ንሪኦ ኣለና፣ ኖ? ዳርጋ 30 ዓመቶም ኮይኖም ኣብ ደገ፣ ገሊኦም ዓዶም ከይበጽሑ ይቕበሩ ኣለዉ። እዚ ካብ ዝዓቢ ሳክሪፋይስ የለን። ወለዶም፣ ስድራኦም፣ ደረቶም ከይረኣዩ ይጠፍኡ ኣለዉ። ሕጂ ዝገበርዎ ቃልሲ ቀሊል ዝነኣኣስ ኣይኮነን። ንዓቢ ሳክሪፋይስ እዮም ከፊሎም። ግን እታ ነጥቢ መተኮሲት ኣይተኻእለትን። ንሳ ስለ ዝኾነት ኣብዚ በጺሕና። ሕጂ ግን እቲ ግራስሩት ሙቭመንት ተበጊሱ ኣሎ። ኣብዚ ተሰሪሕና ነዚኦም በዓል ሳሚ፣ በዓል ደቅና እንተ ደኣ ሂብናዮም፣ ንበዓል ደቅና እንተ ደኣ ኣምሪሕናዮም፣ ክጋገዩ እዮም፣ ክጋገዩ ንግደፎም። ከይተጋገና ኣይኮንናን ኣብዚ በጺሕና። ስለዚ ንሱ ኢና ንደሊ ዘለና። ኩላህና፣ ንስኻትኩም ኣብ ውድባት ዘለኹም ጽቡቕ፣ ንኹላቶም ኣባላትኩም ኣብ ከከባቢኦም ኮይኖም ነዚኣ ክገብሩ እንተ ደኣ ተቢልና፣ ጽባሕ ንግሆ እቲ ንደልዮ ዘለና እኳ ክመጽእ እዩ። እቲ ዝመርጸና ህዝቢ ከኣ ንሱ እዩ። ንሳ እየ ዝዘግብ ዘለኹ። እዚ ናይ ኣውራጃ ናይ ገለ መለ ከኣ ኣይጠቅምን እዩ። ስቕ ኢሉ ዳይቨርት ክገብረና እዩ፣ ካብቲ ሓሳባትና ከውጸና እዩ ንብል ኣለና ምሽ? ነዚ ሕጂ እውን ንሱ እዩ። ኣብ ሰምታይ እቲ ሓቂ ኣብቲ ዓድና ረእይዎ። እስካብ ሕጂ ሲ ኣውራጃ ክስቶ ወዲ ኣውራጃ ክስቶ ተቓቲሉ ከምዚ ገይረን ተባኢሰን ብረት ተላዒለን ሰሚዕና ኣይንፈልጥና፣ ርኢና ኣይንፈልጥና። እዚ ዘየለ፣ ሕጂ ዝመጽእ ዘሎ ናብዚ ከም ዝበልናዮ ካብቲ መስመርና ከውጸና ዝኽእል ሓሳባት ገለ ስለ ዝኾነ፣ እዚ ኸኣ በዓል ሳምን ንሆለ ምምሃር ጥራይ እዮም ዝደልዩ። ንዓኣቶም ነቐድሞም፣ ንዓኣቶም ንሃቦም፣ እቲ ሓላፍነት ነሰክሞም፣ ድሕሪኡ ኣብቲ ንደልዮ ክንበጽሕ ኢና። ብጣዕሚ ጽቡቕ ጌርካ ካልድ ሓወይ ቀጺልካ ዝበልካያ፣ እዚኣ ብጣዕሚ ተሐጉሰኒ። ተመኩሮኹም ሃየ ኣብ ከከተማኹም ንቕድሚት፣ ኣብ ንሱ ንቕድሚት መርሕዎም፣ ንምሃሮም እዞም መንእሰያት ከኣ ነርእዮም። Move forward. ሃገር፣ ሃገር፣ ሃገር ኢልና በቃ። እዚኣ እያ ክብል ደልየ። Thank you. መን እዩ ክዛረብ ደልዩ ነይሩ? ንቕድሚት ንሰጉም እያ ዘላ እዛ ዘረባ ብሓጺሩ። እንታይ ይመስለኩም? ትማሊ ሓደ ነገር ርኢ ነይረስ ኣብ መንጎ ሰብ ቴክስት ገይሩለይ ብዛዕባ ፈተነ ኣብ ልዕሊ ጀነራል ፊሊጶስ ዝብል። ርኢኹሞ ዶ ነይርኩም ትኾኑ? እወ፣ ርኢናዮ ነይርና። ከም ዝኣመሰለ ፈተነ፣ ነቲ ድምፂ ይኣክል ብጣዕሚ ንላዕሊ ዝወስዶ እዩ። ግን ሰብ ኣትዩና ክቕፅላ እየ። ኣብ ላይን ዘለኻ መን ክብል? መብራህቱ እየ። ሰላም መብራህቱ፣ ከመይ ትኸውን? ጽቡቕ፣ ከመይ ቀኒኹም? ጽቡቕ፣ ጽቡቕ። Go ahead. ኦኬ። Has joined. ኦኬ፣ ቀጽል መብራህቱ። ናብ ሓቂ ብኩልኹም ዝቐርብ ዘሎ፣ መብራህቶም ቅድሚ ነዊሕ ምኻድካ ገለ ነገር ከፊትካ ኣለኻ። ሓንቲ እየን ሚት ግበራ ወይ ኢንተርነት ከፊትካ ኣለኻ እንዳተዛረብካ። ኣጥፍኤ ኣለኹ ሕጂ፣ ሓቂ። ኦኬ። ኣጥፍኤ ኣለኹ። ኦራይት። እቲ ጀሚርኩሞ ዘለኹም፣ ከተስምዕዎ ዝጸናሕኩም መደረ ናብ ሓቂ ዝምጎስ እዩ። ብቐዳምነት ድማ ሓንቲ መጀመርያ ገልጽኩማ ነርኩም፣ ብካናዳ ሓቆፍ ናይ ይኣክል ኣብቲ ናይ ሽመት ወይ ማ ንዶክተር ኣብይ ዝተዋህበ መልሲ ተሰደ ኣነ ኣንቢበዮ። ናብ ሓቂ ሓደ ካብቲ ዝግባእ እዩ። ቁኑዕ ድማ ክልተ ኣስተምህሮም ኣለዎ። ሓደ ነቶም ዝሃቡ ዋላ እኳ እቲ ናህና ዓቕሚ ክንዲ ትኽቡ ኣይከኣሉ እምበር፣ እቲ ሓቅነቱ ገሊጹ እዩ። ካልኣይ ንህዝቢ ኢትዮጵያ ማት ዝለዓለ ምምሃር እዩ። ስለምንታይ እቲ ኢሳያስን ኣብይን ዘሽከርክርዎ ዘለዉ ኤርትራውያን ከም ዘየለና ኮይኑ ንሶም ገበርተን ሓደግትን ካልእ ከም ዘየሎ ዘመልክት ስለ ዝነበረ ኢትዮጵያውያን ከማን እቶም ዋላ ገርሂ ልባ ዝኾኑ ነቲ ናቶም ፕሮፓጋንዳ ሰሚዖም ናህና ናይ ሙሉእ ህዝቢ ኤርትራ ውሳኔ ኮይኑ ግምትዎ ስለ ዝኸዱ ንዕኡ መንገዲ መዕገቲ እዩ። ልክዕ ከምቲ ሃይለ ስላሴ ኣብ ውሽጢ ኢትዮጵያ ናይ ኤርትራ ኣልዒሉ ይፈልጥ እዩ። እቶም ካብ ኢትዮጵያ ዝመፁ ኣብ ኤርትራ ምስ ኣብቲ ግዜና ናይ ኤርትራ ኩነታት ስለ ዘይፈልጡ ስለ ዝነበሩ ብዙሕ ግጭት የምፃልና ነይሩ። ኣብ ግዜ ፌደሬሽን እንታይ ዓይነት ምምሕዳር ነይርና፣ ንሶም ድማ በቲ ናይ ሞናርኪ ዝኸድዎ ነበሩ። ክረኣእ ዘይብፃሕ ነይሩ ዋላ ካብ ደቂ ትግራይ ዝመፁ። ስለዚ እዚ ተገብረ ንኩሉ ሓደ ካብቲ ዕላማና ነቲ ሓቅነትናን ነቲ መንነትናን ዝገልፅ ስለ ዝኾነ ከምኡ ተመሳሳለይ ዝተፃረየ ተፀንዐን ከምኡ ክኸይድ ኣገዳሲ እዩ። እዚ በብውልቅኻ ጥራይ ብዙሕ ኣሉታዊ ዘይፍለጥ ክኸይድ ከሎ ኣሎ ሕማቕ እምበር እዩ። ናብቲ ካልኣይ ክመፅእ ይኣክል በቲ ናተይ ኣረዳድኣ በቲ ንሱ ናብ ማእፅኡ እቲ ዝበለፀ መንጎኛ ፍታሕ ነዚ ኣብ ብዙሕ ጨንፈራት በብወገና ዘየድማዒ ኩነታት ንካይዶ ዝነበርና ቃልሲ ዋላ እኳ ዘይድልህና ተኾነ ነቲ ዝመፀ ኣሉታዊ ግዳይ ይኣክል ንኩላህና ናይ ሓባር ዝጠርናፍ እዩ ስለ ዝኾነ ከምቲ ቀደም ስሙር ግንባር ስምረት ኢልና ንጭርሖ ነበርና ከምኡ እዩ እዚ። እዚ ድማ ኣብ ክልቲኡ ኣብ ኩሉ ስለ ዘይተተንከፈ ንኩላህና ማ ስለ ዝሓቁፍ ንኩላህና ብሓደ ስለ ዘጀምረና ዘሎ ኩሉ በብዓቕሙ ተገዳስነቱ ብምፍላጥ ኤርትራዊ ከም ኤርትራውነቱ ዝኣምን ዝኾነ ክሳተፎ ዘለዎን ክቃለሰሉ ዘለዎን ስለ ዝኾነ በዚ ክንከይድ ኣለና። እተን ዘለዋ ውድባት እቲ ዝገበርኦ ተነዓቑ ወይ ማ ካብ ታሪክ ተደምሲሱ ዘይኮነ ልክዕ ከምቶም ስዋኣትና ኣብ ነፃነት ደምፁ ንሶም ማ ነቲ ንሓርነት ቃልስና መጀመሪ ዝገበሩን ምንቁሕቋሕ ዝሃቡን ነቲ ከይፈለጠ ብገርሁ ዝኸይድ ነበረ ድማ እንታይ ክኸይድ ከም ዘለዎ ደኣሞቱን እዮም። ሕጂ እውን ምሳና እቲ ናቶም ዕላማ ስምረት ክብሉ ከለዉ ቅድም ንኩላህና ብሓደ ተደይ ተጠርኒፍና ከነድምዕ ስለይንኽእል ስለ ዝኾነ ሕጂ ባጋ እታ ትድለ ነበረት ካብ ቀደም ሒዝና ንቃለስላ እዛ ይኣክል ናይ ኩሉ ህዝቢ ኤርትራ ስምረት መንቀሳቐሲት ናይ ዓወትና መምፂን ስለ ዝኾነት በዚ ክንፅዕር ከም ዘለና በብወገና ጥራይ ክሕብር እየ ዝደሊ። የቐንየለይ ብዝተረፈ። Thank you, thank you መብራህቶም። ናይ መብራህቶም ርእይቶ እያ። ገለ ምናልባት ክትውስኹላ ትደልዩ ሰባት ተዳ ሃሊኹም። ኦኬ። ኦኬ፣ ናዝ ሞጎሴ፣ ነዞም ኩሎም ናቶም ዝሳተፉና ዘለዉ ካብ ልቢ ነመስግን። ምክንያቱ እንታይ እዩ ዝኾነ ሓሳባት ተምፅኦ ናብ ሰማዓይ እዝኒ መነት ልክዕ ከምቲ ጋዜጠኛ ከማኻ ኮይኖም ሰማዓይ ተደይብልካ ፍረ የብልካን ማለት እዩ። እሶም ሰሚዖም ድማ ናብ ካልእ ከብፅሑልና ዘለኒ ተስፋ ወሰን የብሉን። ሕጂ ኣብታ ዝበላ ብዙሕ ከይመላእኹ ግን እንታይ ድብል ንሕና ውፅኢት ፍረ ቃልሲ ናይቲ ዝሓለፈ ቃልስታት ምዃንና ነረጋግፀሉ ኢና። ይኣክል ማለት እዩ። ከምዚ ብዙሕ ግዜ ክቡር ናብ ሓውና ትገልፆ ካብ 500 ዘመን ጀሚሩ ይኣክል እናበለ ክሳብ ደደያታ ዝበፅሓና ንዕኡ ንቕፅሎ ዘለና እምበር ነቲ ናይ ውድባትና ኣበርክቶ ክነቋናፅብ ወይ ድማ እተን ኣይሰርሓን ኢልና ንሕሰሉ ኢልና ውስ ነብለሉ ኣይኮነን እቲ ነገር። ምክንያቱ ናይ 60ታት ን70ታት ኣረኪብዎ ናይ 70ታት ን80ታት እናበለ ናብ 90ታት መፂኡ። ሕጂ እቶም ኣብ 90ን 2000ን ኣብ 90ን ኣብ ናፅነት ዝተወለድና ብድሕሪ ዝተወለዱ ግን እቲ ኣብ ናተይ ሰዓት ኢሳያስ ስለ ዘዘንግዓና ናትና ምስልና ኣብ ልምዓት ኣብ ትምህርቲ ኣድሂብና ሓሳብና ሰሪቑና እናሃለ ቫኪዩም ናይ 20 ዓመት ተገበርና ስለ ዘሎ ንዕኡ ንምምላእ ንገብር ዘለና ፃዕርታት እዩ እምበር ንሕና ናይ ውድባትና ካብ ብሓቂ ነመስግኖም። ካብ ሕጂ ከዓ ነተን ውድባት እንታይ ኢና ክንብል ማለት እዩ። ደጊም ብሓቂ ማቾ ኮይኑ ይኣክል ንኩሉ ጠርኒፉ ሃገራዊ ኮይኑ ከምዚ ሳሚ እውን ክገልፆ ዝፀንሐ ንብሙሉእ ግዜ ኣፈላላይ ቅድም መጀመርያ ሃገር ትዓቢ ካብ ውልቀ ሰባት ድማ ትካል ይዓቢ ኢልና ትካላዊ ኣሰራርሓ ነሳትየሉ ጉዕዞ እዩ እሞ ኣብዚ ጉዕዞ ሓፀር እንተኾይኑ ማንም ሰብ ክሳተፍ ዓቢ ተስፋ ኣለኒ። የቐንየለይ። ኣብታ ናይ ኣብይ ከዓ ዝበላ፣ ኣብታ ናይ ኣብይ ከዓ ዘምፅኣ ክቡር ሓው ኣቶ መብራህቶም እንታይ እያ? ናይ ብሓቂ ፅቡቅ ትዕዝብቲ። ብዝተኻእለ መጠን ከዓ ኣብዚ ቀረባ ግዜ ናብ ትግርኛን ኣምሓርኛን ተርጒምና ናብ ካልእ ሰማዓይ ከነብፅሖ ተስፋ ኣለኒ። ወደሓንካ። Thank you. Okay, thank you. 22 ደቂቕ፣ 23 ደቂቕ ገፀን እየን ተሪፈናና ዘለዋ። ሕጂ ሓንቲ ንእሽተይ ነገር ኣልዒለ ነይረ፣ ግን ሰብ ክሰምዓና ፀኒሐ ኣቶ ዕቑባይ ይመስለኒ ቅድሚ ሕጂ ፅቡቕ መልሲ ብዛዕባ ንኻትኩም ኣብ ኢህኒትና ሂቡ ዝነበረ እዩ። እታ ጉዳይ እንታይ እያ ኣልዒለያ ዝነበርኩ፣ እዚ ናይ ፈተነ ኣብ ልዕሊ ፊሊጶስ ዝብል እዩ። ክሳብ ክንዲ ምንታይ ሓቂ ምዃኑ ዘረጋገፅናዮ ነገር የለን። ግን ሓንሳብ ሓንሳብ ሓደ ግዜ ሕጂ ናይ ስብሓት ኤፍሬም ከምኡ ፈተነ ተገይሩ ሓሶት ይበሃል ነይሩ። ሓንሳብ ሞይቱ ይብልዎ ነይሮም፣ ግን ሓቂ ኮይኑ ብህይወቱ ኣሎ። ግን የማነይቲ ኢዱ ከም ተጎድአ ዝሕብሩ ኣለዉ። እቲ ናይ በዓል ሓጂ ሙሳ ርኡይ ስለ ዝነበረ ባዕላቶም ህዝቢ ዝተለዓልዎ ስለ ዝኾነ ቁሩብ ትሕርቐኒ ንዓይ። እቲ ህዝቢ ብሓንሳእ እንግፍ ኢሉ ምስኦም ደይ ምስዓቡ ጥራይ እዩ። እቲ ናይ ወዲ ዓሊ እንተኾነ እውን ከምኡ ፅቡቕ ተላዒሉ ነይሩ። ህዝቢ ግን ብዙሕ ኣይደገፎን ወይ ዝኣክል ዝበሃል ምጥርናፍ ከዓ ኣብ ላዕሊ በፂሑ ስለ ዘይነበረ ከምዚ ሕጂ ሰዓብቲ ብዙሕ ክረክብ ኣይከኣልን። ሕጂ ግን እዛ ናይ ፊሊጶስ ሓቂ እንተ ደኣ ኮይና እሞ ከዓ እቶም ነዚ ዝገበሩ ናይ ማእክል ምንቅስቃስ እንተ ደኣ ኮይኖም ብኻልእ ኣዘራርባ ይኣክል ዝግበር ዘሎ ምንቅስቃስ ኣብ ውሽጢ ኤርትራ እውን ዓቢ ምንቅስቃስ ከም ዘሎ እዩ ዝእምር። ብዛዕባ እዚኣ እንታይ ኣፍልጦ ኣለኩም? እስከ ቁሩብ ኣነ ርእያ ነይረ እንዳ እታ ኒውስ ዝመፀ ከም ዝበልካዮ ሓቅነት ምርግጋፅ ኣብ ውሽጢ ምስቲ ዘሎ ናይ ዕፁው ናይ ሓበሬታ ክርከብ ኣይክእልን። ዕፁው እዩ፣ ብጣዕሚ ዕፁው እዩ። ግን እንተኾይኑ እቶም ኣብ ውሽጢ ዘለዉ እቲ ንኩላህና ሓሲምዎ ዘሎ ህዝቢ ኤርትራ ሙሉእ ሓሲምዎ ስለ ዘሎ ብዝተኻእሎም መጠን ይሰርሑ ኣለዉ። እዚ ከዓ ሓደ ካብኡ እዩ። ሓቂ ክኸውን ይኽእል፣ ክኸውን ኣይክእልን። ግን በብእዋኑ ይረአ እዩ። ተበግሶታት ኣብቲ ውሽጢ ኣይረአን ማለት ኣይኮነን። እሱ ከዓ ከምዚ ናህና ኣይኮነን፣ ብዘረባ ብዝበለ ጥራይ ኣይኮነን። ህይወቶም ከፊሎም ክእሰሩ ክቕተሉ ንሱ ተሰኪሞም ዝኸዱ ዘለዉ ህይወት እዮም ዝኸፍሉልና ዘለዉ። ብውሽጢ ዘሎ ግበር ኣሎ። ንሕና ሕጂ እውን ዝብል እዚ ተሪኦታት እዩ። መዓት ተሪኦታት ኣሎ። ከም ኣብ ውሽጢ ዝግበር በትን በትን ዝመፅእ ሓበሬታ ኣሎ። ዋላ ምቅልሑ ሓንሳብ ፅቡቅ ኣይኮነን። ስለምንታይ ነቶም ኣብ ውሽጢ ዘለዉ ግዳይ ትገብሮም ኢኻ? ንሳቶም ኣብ ውሽጢ ፀላእ ኮይኖም እዮም ዝቃለሱ ዘለዉ። ስለዚ ቀሊል ኣይኮነን። ኩሉ ዝተገብረ ዝርጋሕ ማለት ኣይኮነን። ምንቅስቃስ ከም ዘሎ ግን ንሕና ፍሉያት ኣይኮናን። ኩላህና ህዝቢ ኤርትራ ኢና። ኩላህና እዩ ሓሲሙና ዘሎ። ኩሉ ሓሲምዎ ስለ ዘሎ በትን በትን ግበር ኣሎ። ንሕና እዚ ኣብ ደገ ዘሎ ኤርትራዊ ስርሑ ይስራሕ። ኣብቲ ውሽጢ ከዓ ይገብሩ ኣለዉ። ኣፅቂጦም ኣይኮኑን። ንሕና ኣንፃር ውሽጢ ዘሎ ህዝብና ኣይኮናን፣ ኣንፃር ሰራዊትና ኣይኮነን። ሰራዊትና ናህና እዩ፣ ህዝብና ናህና እዩ ናብኡ ዘሎ። ሓደ ዓማፂ ኣለና። ኩላህና ከዓ ንዕኡ በትሪ ነወጣውጥ ኣለና። እታ በትርና ከይግደብና ጥራይ ምስራሕ። ብፍላይ ኣብ ደገ ዘለና ሙሉእ ናፅነት ኣለና። ኣብዚኣ ህይወት ኣይንሕተትን ኢና ዘለና። ኣብዚኣ ጉልበትና ተበዝሐት እታ ገንዘብና ኢና ንሕተት። እዚ ከዓ እቲ ዝነኣሰ ነቲ ዝኸይድ ዘሎ ቃልሲ ትኸፍለሉ ዋጋ ማለት እዩ። ስለዚ ኣብዚኣ ቅሩባት ንኹን፣ ብዘረባ ጥራይ ዘይኮና ብግብሪ ንስራሕ። ግብራውነት እዩ ጎዲሉ ዘሎ። ስለዚ እቲ ክንገብሮ ንኽእል ኩሉ ንግበር፣ ኩሉ ነበርክት። ዕድሚኡ ዕድሚ ፀላኢና ክሓፅር፣ እታ ንደልያ ዘለና ኤርትራ ክንእል ክንርኢ፣ ዓድና ክንኣቱ፣ እንታይ ዝበሃል መበቆልና ክንርኢ። ንሕና ካብ መበቆልና ኢና ተበንጢስና ዘለና። ከም ብሓድሽ ክንተኽላ ተኮይንና ናህና ቃልሲ ብጣዕሚ ኣገዳሲ እዩ። ዝዓዓቕምና ይግበር። ምሁር ብምሁሩ፣ ገንዘብ ዘለዎ ብገንዘቡ ጌርና ተጌርና፣ ጉልበት ዘለዎ ብጉልበቱ ተሰሪሕና ክሓፅር ምዃኑ ጥርጥር የለን እየ ዝብል ኣነ ብወገነይ። የቐንየለይ። ሳሚ ከዓ ናይ ንእሽተይ ንዓታ ንሃቶም እዩ ዘድለና። እዛ ኤርትራ መፃኢኦም ንዓኻትኩም እያ ተባሂላ ኣላ። ከምታ ብርሃነ ኣብርሀ እውን ዝበለኩም ሃየ ንስኻትኩም ኢኹም ህዝቢ እዚ መንእሰይ ኤርትራ ኣየሕልፈካን ኢልዎ ኣሎ እሞ ናትኩም ግደ እያ ተሪፋ ዘላ። ናባኹም እያ ዘላ። እታ ገና ካባኹም እዩ ትፅቢትና። ብሓፂሩ ትፅቢትና ካብ ዘሎ መንእሰይና እዩ። መንእሰይና ሃየ ተበራበር። ኣብዚኣ ዘለኻ ንዕኦም ወኪልካ ሳሚ ኢኻ። ስለዚ ሳሚ ናባኻ ገድፋ። እወያ ክቡራት ኣሕዋት፣ ከምዚ ክትብልዎ ዝጸናሕኩም እዩ። ናይ ይኣክል ብታሪኽ ኣጋጣሚ ክንጥቀመሉ ዝግብኣና ናባና በጺሑ ኣሎ። ንሕና ከዓ ውፅኢት ናይቲ ህዝቢ ኢና፣ ውፅኢት ናይቲ ሰውራ ኢና፣ ውፅኢት ናይቲ ቃልሲ ኢና ማለት እዩ። ሰብ ብንእስነቱ ዝግብኦ ገይሩ ሓሊፉ ኣሎ። ታሪክ ታሪክ እዩ፣ ንሕበነሉ ንኮርዓሉ እዩ። ከምቲ ዓንተወይ ዝበልክዎ ማህፀን ኤርትራዊ ጅግና ዘፍረየ ማህፀን ስለ ዝኾነ ምንም ጥርጥር የብሉን። ሕጂ እውን እንተኾነ ንሃገር ዕላምኡ ዘነፀረ ትውልዲ እዩ፣ ራእይኡ ዝፈለጠ ትውልዲ እዩ። ዕላምኡ ተልእኽኡ ሃገራውነት ጥራይ ምዃኑ ዘነፀረ ትውልዲ ተሰሪሑ ኣሎ፣ ክስራሕ እዩ፣ ንሰርሕ ከ ኣለና ማለት እዩ። ንሕና ኢና እቶም መንእሰያት። ስለዚ እንታይ ኢና ንብል ዘለና? ኣብ ኤርትራ ንዝግበር ምንቅስቃሳት ብቐዳማይ እውን ንእሽተይ ጥቕስ ኣቢለኩም ነይረ። ኣሎ መንእሰይ፣ ኣሎ ክቃለስ ዝደሊ፣ ኣሎ ክሰርሕ ዝደሊ። ንሕና ኣብ ደገን ኣብ ውሽጥን ሓደ እግርና ኣብ ደገ፣ ሓደ እግርና ኣብ ውሽጢ ጌርና ክንሰርሓሉ ዝግብኣና ጥበብ ተጠቂምና እንተ ደኣ ሰሪሕና፣ እዚ ስርዓት ዕድመ የብሉን። ምክንያቱ ምድሓን ህዝብን ሃገርን ምትካል ህዝባዊ መንግስትን ኢና ጎኒ ጎኒ ንኸይዶ ዘለና ማለት እዩ። ስለዚ ኣነ ከም መንእሰያት እቶም ናትና ዝሓለፉ ውድባት ይኹኑ ዘለዋ ስኽፍ ኣይበልኩም። ንስኻትኩም እንቋዕ ናትና ኾንኩም። ናይ ብሓቂ፣ ሰሪሖም እዮም፣ ይሰርሑ ኣለዉ። ነፍሲ ወከፍ ምንቅስቃስ፣ ነፍሲ ወከፍ ፓርቲ፣ ነፍሲ ወከፍ ውድብ ዝሰርሐት ትሰርሕ ኣላ። እቶም ኣቦታትና፣ እቶም ኣያታትና፣ እቶም ሓርበኛታት ክዕርፉሉ ዝግብኦ ግዜ እዩ። ንሕና መንእሰያት ሞሳ ናይ ሰብ ምስጋና እዩ ንዓና ማለት እዩ። ንኤርትራ ትዕበ ትንኣስ ጸጸር ትኹን መድፍዕ ዝተኮሰ ሓርበኛ እዩ። እዛ ኤርትራ ትበሃል ዘላ ክትህሉ ዝገበረ እሱ ስለ ዝኾነ ማለት እዩ። ከይ እምበኣር እዛ ሕጂ ኤርትራ ክትህሉ ዝገበረት ንሳ ስለ ዝኾነት ማለት እዩ። ግዜ እንዳኣኸለና ኸይድ ስለ ዘሎ ሕጂ እንድሕር ወዲእኻ ኮንካ ኣብቲ ናይ መጨረሻ ዕላልና ክንኣቱ። ያ። ወዲእኻ ዲኻ? እወ፣ ወዲአ። ሓደ ካብቲ ሕጂ ኩሉ ክንዛረቦ ዝጸናሕና በብወገኑ ህዝቢ ኣብ ዘለዎ ቦታ ኮይኑ ክቃለስ። እዚ ቃልሲ እዚ ካብ ሲቪላውያን ጀሚሩ ኣብ ቤተ ክህነታት እውን ክኣቱ ክኢሉ። ብዓብዪ ሕጂ እተን ብመጀመርያ ግዜ ቤተ ክህነታት ባንዴራ ኢትዮጵያ ተሰኪመን ኢትዮጵያ ወይ ሞት ዝብላ ዝነበራ ሕጂ ይኣክል ክብላ ጀሚረን። ሕጂ እቲ ክፍኣት ናይ ኢትዮጵያ ስጋብ ክንዲ ምንታይ ምዃኑ ክርደአን ስለ ዝኸኣለን ምስ ህዝበን ተኣኪበን ይኣክል ይብላ ኣለዋ። ካብ ዝተበግሶ ንዕለት 26 ይመስለን እንተዘይተጋገ ኣብ ኦታዋ ናይ ካናዳ ምንቅስቃስ ናይ ይኣክል ክግበር እዩ። ነዚ ካናዳ ዋይድ እንድሕር ተዓዲማ ኮይና ብኸመይ ትሪኦ? ኣነ ዶ ከደ? መጎዜ። ክፉት እዩ እኮ እቲ ማዕጾ ዘሎ። ውህድ። ኦኬ፣ ታንክ ዩ። ኣብዚኣ ንሕና ዝቐረብና ስለ ዘለና ናብ ኦታዋ፣ ቀዳመይቲ ሓበሬታ፣ እታ ሰላማዊ ሰልፊ ንዕለት 29 እያ። ሰማዓይ ኣብ ካናዳ ዘለኻ ኸዓ ቆጸራኻ ኣብ ኦታዋ ይኹን ይብል። ሕጂ እተን ካቶሊካዊት ቤተክርስትያን ከዓ ነዚ ዘወሃሃዱና ናይ ብሓቂ ዓስቢ ካብ ፈጣሪ ይብጽሓዮም ይብል። ስለዚ እዚ ከዓ ብዘይ ኣፈላላይ ከም ዝበልካዮም ኩሉ ስለ ዝኾነ፣ ብወገን ካናዳ ዋይድ ሕጂ ንሕና ዝግብኦም ሓገዝ ሳፖርት ክንገብር ምዃንና፣ ሎሚ ኣብ ዝግበር ኣኼባ እውን እቲ ውሳኔ ክወሃበሉ ዝብል ተስፋ ኣለኒ። ከም ከተማ ሞንትሪያል ድማ ተዋሂብካ You have 1 minute. መደባት ኣሎ። ኣብ ልዕሊኡ እውን ተተኻኢሉ እውን ኣብቲ ፕረስ ሪሊዝ ኣብ ምውፃእ እውን ክንተሓጋገዞም ክንፍትን ኢና። እንደገና እውን ኣብቲ ኣስተምህሮ ፃውዒታት ወይ ድማ ካልእ ምሕተታት እውን ንዑ እውን ተሳትፎነትና ከነዕዝዝ ምዃንና ኢና። ኣነ ምስ ኦኬ። ተራኺበ ኣለኹ ምስ ገለገለ ኣዋሃድቲ ካብ ኦታዋ። እዚኣ እታ ዝርርብና ዘላ ስጋብ ሕጂ ወዲአ ኣለኹ። የቐንየለይ። እምበኣር ቁሩብተይ ክንቅጽል ስለ ዝኾንና ሕጂ ንቁሩብ ደቃይቅ ዝኸውን ኣነ ክወጽእ እየ። መሊስና ኣቲና መደምደምትኡ ናይ ሓደ 5 6 ደቂቕ ዝኸውን ዘረባና ክንቅጽል ኢና ማለት እዩ። 8.1 CKD Voice of Eritrea ኣብ ላይን ዘለኻ መን ክብል? ኣብ ሰላም፣ ላይን። ሰላም፣ ቦዝ ዳዊት እየ ካብ ሃሊፋክስ። መርሓባ ዳዊት፣ ከመይ ትኸውን? ኣለዉ ድዮም ወድዮም እዚኦም? ኣለዉ፣ ኣለዉ፣ ሰማና ኣለዉ፣ ቀጽላ። ክቡራትን ክቡራንን፣ የሓተና ኣባላት ወይ ሓለፍቲ ናይዚ ናይ ሜድያ ግሩፕ። ያ፣ ትሰምዑ ኣለኹም ዶ? ያ፣ ትሰምዑ ኣለኹም ዲኹም? ንሰማዕካ ኣለና፣ ቀጽል። ኣይ፣ ቀጽል። ኦ፣ ያ፣ መጀመርያ ጃስት ጽቡቕ፣ ብጣዕሚ ጽቡቕ መደብ ነይሩ። ቴንክ ዩ ክብለኩም ጥራይ። እቲ እታ መደብ እንዳተወደአት ከይዳ እሞ፣ ቦስ ከኣ እታ ሰዓታት እንታይ ኣኺላ ሕልፍ ኣየብላን እየ ከምዞም ጸዓዱ እዩ። ቴንክ ዩ ክብለኩም ኢለ ነቲ ኩሉ ክትህብዎ ዝወዓልኩም ምኽሪ፣ ብዝያዳ ኸኣ ነቲ መንእሰይ ብቫንኮቨር ዝቀላቐል ዘሎ መንእሰይ ኣጆኻ፣ ቀጽል፣ ኣጆኻ ኣይትሕመቅ ክብሎ ደሊ። ትፈልጦ ዲኻ? ፈልጦ እየ፣ ደሓን ፈልጦ እየ። እሱ ክፈልጠኒ ብድምፀይ። እዋ፣ ተላለዮ እምበር ዋላ ሓንቲ ነውሪ እኮ የብሉን። ሳሙኤል፣ ኣለኻ ዲኻ? ኣለዚ ሳሚ? ያ፣ I think ዳዊት ተስፉ ዲኻ? ዳዊት ነገደ እስራኤል እዩ እዚ። ኦ፣ ያ። ኦሆ፣ ኣንበሳ። እዛ ሳሚ፣ መጀመርያ ዌልካም፣ ዌልካም። ምሳኻ እውን ኣይፈለጥኩን ነይረ። ኣብዛ ሬድዮ ሰሚዐካ፣ ሳላ ሬድዮናስ። እዛ ሬድዮ ናይ 50 ዓመት ተራእዮም ዘይፈልጡ ሰባት ንብዙሓት ሰባት ኣላልያ እያ። ስለዚ ንክትላለዮ ንሰብ ትፈልጦ ንስኻ ዲኻ ንክትብሎ ዋላ ሓንቲ ዘሕፍር ምኽንያት የለን። ብህይወቱ ከም ዘሎ፣ ሰላም ከም ዘሎ ትፈልጥ ኣለኻ ማለት እዩ። ኣነ እኮ ሳሚ ጽቡቅ ገይሩ ስለ ዝገለጸ መን እዩ ሳሚ ሲ፣ ዋላ ብድምፂ እየ ከለልዮ ዝኽእል፣ ኣነ ጸገም ኣይኮነን ናይ ሳሚ። ንሱ ግን ኣይፈለጠካን እዩ ዝያዳ ኮይኑ። ኣብዚ ምምፅኡ ኣብ ቫንኮቨር መፂኡ፣ ካናዳ መፂኡ ብዓብዩ ሲ ኣብ ከምዚ ምስታፉ ኣብቲ ናይ ይኣክል ይኹን ናይ ኩሉ፣ ነታ ትጠፍእ ዘላ ሃገር ወይ ድማ ወለዶታት ናይቲ ሃገር ደው ትብለላ ዘላ ሃገር፣ ኩሉ ግዜ ኣለኹ ምባሉ ብጣዕሚ ሕቡን እየ። ኣብ እስራኤል ከምኡ ነይሩ፣ ኣብዚ እውን ምቕፃሉ ማለት እዩ። ዳዊት ተስፈይት ሓደ ካብቶም ኣባላት ናይ ጎስጓስ ናይ ካናዳ ዋይድ እዩ። ኣብ ርእሲኡ ከዓ ናይ ሃሊፋክስ ኮሚቲ ቸርማን ምዃኑ ክፍለጥ ይግብኦ። ኦኬ ዳዊት፣ ቴንክ ዩ። ቴንክ ዩ በሉ፣ ቴንክ ዩ። ካልኦት ከይንሕዞም ኣብ መስመር በዓል ክብረት፣ ኩሎም፣ ኩላትኩም፣ ኩላትኩም ንመን ጠቂስና ንመን ክንገድፍ፣ ብጣዕሚ ጽቡቕ መግለጺ። ቴንክ ዩ። ቴንክ ዩ። 88.1 ድምፂ ኤርትራ፣ እታ ግዜ ዳርጋ ሕጂ እንዳኣኸለት ትኸይድ ኣላ። ተረፋና ነገራት እኳ ዝህልዋ ካብቲ ዕላልኩም ኣይመስልንን። እዛ ናይ ኦታዋ ትግበር ዘላ ሰላማዊ ሰልፊ ዶክተር ሞጎስ ገሊፅዋ ነይሩ። ካብኣ ንላዕሊ ገጥኩም ክተብርዋ ትኽእሉ ነገር ተደኣ ሃልዩ፣ you go ahead። እንተዘይሃልዩ ግን ኣብቲ መጨረሻ ዕማም ናይ ይኣክል ክንኣቱ። ያ፣ ኣነ ሓንሳብ ኣብዛ ናይ ኦታዋ ክብላ ዝደሊ፣ እሱ ማለት እዩ፣ ኣምብሬላ ካናዳ ብሓንሳብ ኮይንና ተጠርኒፍና ክንሰርሕ ይኣክል ንብል ዘለና። ዝኾነት ኣብ ሓደ ከተማ ዝለዓል ከምዚ ዝኾነ ተበግሶ፣ ሕጂ ናይ ዘይካቶሊካዊ ቸርች ተበጊሶም ኣለዉ። ንሕና ኩላህና ይኣክል ከተማ፣ ይኣክል ካናዳ ዋይድ ዘለና፣ ንዕኡ ብዘለና ዓቕሚ ብንዋት ዲና ብምኻድ፣ መጀመርያ እቲ ምስታፍ የድሊ። ግን ብርዱእ ምኽንያት በበይንና ርሑቕ ስለ ዝኾነ፣ ክቡር ስለ ዝኾነ፣ ክንከይድ ግዜ እውን ስለ ዘድሊ፣ ምናልባት ከይንሳተፍ ንኽእል ኢና። ብልቢ ግን ንኹሉ ዝግበር ተበግሶታት ኣብ ምስኡ ደው ኢና ንብል። እዚ ሓደ ካብቲ ዕዮ ገዛና ይኣክል ስለ ዝኾነ ኣለና። ብፋይናንስ ክንተሓጋገዝ ተኮይንና እውን ናይ ኩላህና ከምዚ ተሓባቢርካ ምስራሕ ስለ ዝኾነ ሓደ ከተማ ገብሮ፣ እቲ ካልእ ከዓ ናቱ ደገፍን ናቱ ተሳትፎን ብዝተፈላለየ ምኽንያት ክገልጽ ኣለዎ። ንድግፎ ኢና። ምዕዳም ኣይንደልና፣ ውራይና እዩ። ሓደ ጥራይ ይበገስ፣ ምስ ተበገሰ ኣብ ዝጥዕሞ እዚ ተገይሩ ከምዚ ንገብር ኣለና ምባል ጥራይ እዩ እምበር፣ ኩላህና ብሓሳብ ይኹን ብገለ ክንድግፎ ኢና። ንሱ ኢና ንብል ዘለና። ብሓባር ኢና ንሰርሕ። ናይ ኦታዋ ገበር፣ ኣብ ቶሮንቶ ገበር፣ ኣብ ቫንኮቨር ገበር፣ ኩላህና ብሓንሳብ ኣለና። ተኻኢሉ ከዓ ብሓንሳብ መደብ ነውፅእ ማለት እዩ። ስለዚ ይድገፍ እዩ፣ ክንሳተፎ ኢና። ብሕልና ከዓ ምስኡ ኣለና ማለት እዩ። ከተማ ካብ ዊኒፔግ፣ ተስፋ ኣለኒ። ካብ ዊኒፔግ ማኒቶባ ክካፈሉ እዮም፣ ካብ ቶሮንቶ ክካፈሉ እዮም፣ ካብ ሞንትሪያል ክካፈሉ እዮም፣ ካብ ካልኦት ሃገር ከዓ ከም ዝበልክዮ ካናዳ ሰፊሕን ገፊሕን ስለ ዝኾነ ምናልባት ከይጥዕሞም ይኽእል፣ ግን ናይ ሓጎስን ናይ መተባብዕን ደብዳቤታት ከዓ ክፅሕፉ ንፅበ። ገለ ካልእ ርእይቶ ዘለኩም ኣሎ ብዚኣ? ኦኬ፣ እምበኣር ሕጂ እታ ዘላና 7 8 ደቂቕ እያ። ይኣክል ካናዳ ዋይድ ጽቡቕ ጌርና ደምዲምና ኢና። ዕላማኣ እንታይ ከም ዝኾነ፣ ናበይ ትኸይድ ከም ዘላ፣ ራእይ ናታ ካብ ከተማ፣ ናይ ከተማታት ሓሊፉ ናይ ካናዳ ዋይድ፣ ካብ ካናዳ ዋይድ ከኣ ኣብ ናይ ወርልድ ዋይድ ምስ ካልኦት ከምኣ ዝኣመሰሉ ባይቶታት ተሳቲፋ ሓደ ቅዋም ንኹለን ናብ ዓለም ሙሉእ ዝተኸፈላ ዝጥርንፍ ገይራ፣ ማለት ናይ ኩለን ቅዋማት ተራእዩ ሓንቲ ቅዋም ንኹሉ ነቲ ናይ ወፃኢ ዘሎ ህዝቢ ትጥርንፍ መርሕነት ተመሪጹ ግዝያዊ፣ ካብኡ ንንየው ከኣ ንህዝቢ ኤርትራ ነቲ ዲሞክራሲያዊ እንዳበለ ዝጭርሕ ዘሎ ኣብ ውሽጢ ሃገር ነቲ ስልጣን ከተረክቦ ዝብል ኣረኣእያ እዩ ነይሩ። ካብዚ ሓሊፉ እቲ ናይ ፖለቲካ ፓርትታት ዝበሃላ እውን ስግኣት ከም ዘይብለን ይኣክል ንዓኣተን ናታተን ስልጣን ከም ዘይትምንጥሎ፣ እንታይ ደኣ ምስኣ ኮይነን እንዳሰርሓ ጸኒሐን ኣብቲ ነጻ ዝወጸሉ ኤርትራ ሓራ ዝወጻትሉ ግዜ ከምቲ ህዝቢ ዝደልዮ ማልቲ ፓርቲ ሲስተም ስለ ዝኸውን ንሳተንን ተኻፊለን ኣብኡ እጃመን ከበርክታ ካብኡ እቲ ናይ ህዝቢ ጉዳይ ይኸውን እዩ ዝብል ነይሩ። ሓቀይ ዶ ስጋዕ ኣብዚኣ ዘለኹ? ያ፣ ንምጥቕላል ሕጂ እንደገና ኢልካዮ እንዲኻ፣ እዚ ይኣክል ካናዳ ዋይድ ንገብሮ ዘለና ስራሕ ብሰፊሑ ገሊፅና ኢና። ኣብ ዝቐረበ እዋን ዌብሳይት ክህልወና እዩ፣ ናይ ፌስቡክ ፔጅ፣ ኢንስታግራም ክህልወና እዩ። ኩሉ ዓቕሚ ዘለዎ፣ ኩሉ ዓይነት ዓቕሚ፣ ኩሎም ምሁራትና፣ ኩሎም ሰብ ዓቕሚ ኣብኡ ኣውንታዊ ዝኸውን ነቐፌታ ክግበር ኣለዎ ዝበሃሉ ዝጎደለና፣ ኩላህና ተተሳቲፍናዮ ክህብትም ስለ ዝኽእል፣ ሕጂ እውን ፃውዒተይ ኩልኻ ኤርትራዊ ኣብ ካናዳ ዘለኻ ነዚ ይኣክል ሙቭመንት ክትቆፃፀሮ፣ ክትሪኦ፣ ክትምልአሉ፣ ከተህብትሞ ናባኻ ፃውዒት እዩ። ተን ዘይኣተዋ ዘለዋ ከተማታት ከዓ ክኣትዋ፣ በዚ ተጀሚሩ ዘሎ ጥርናፈ ኣሚነን ክሰርሓ ክፅዕራ ከይደንጎያ፣ እቲ ምድንጓይ ከዓ ኩሉ ግዜ እቲ ግዜ ኣንፃርና ስለ ዝኾነ ምስ ግዜ ክንቀዳደም፣ ዘይኣተኽን ዘለኽን ከተማታት ከዓ ክትኣትዋ፣ ዘለክን ሓሳባት ክትዝርግሓ፣ ከተካፍላ ንደሊ። ኩልኻትኩም ውልቀ ሰባት ከዓ ከምዛ ዘለኩም ኩላህና ኢደይ ኢድካ ንበል። ልዕሊ ኩሉ መንእሰያት፣ እንደገና መንእሰያት እታ ሕመረት ናይዛ ለውጢ መንእሰያት ናባኻትኩም እዩ ዘሎ እቲ ፃዕሪ። ንስኻትኩም ከዓ ነቶም ኣብዚ ዓዲ ዝዓብዩ መንእሰያት እውን ንሳቶም ሓደ ዓብዪ ኣሰት ናይ እዚ ይኣክል ስለ ዝኾኑ ንዓቶም ከዓ እንደገና ፃውዒትና የመሓላልፍ። ብቋንቋ ዝርድኦም ብእንግሊሽ ይኹን ብገለ እውን ክንገብር እውን ፃዕርታት ክግበር ኣሎ። ኩለን ተን ንኽእለን ከዓ ዓቕሚ ሓፂርና ዘይኮይኑ ዓረብ፣ ትግርኛ፣ እንግሊሽ ክንገብር ዋላ ፈረንሳ ከማን ኣብዚ ዓዲ ስለ ዝዝረብ ንስታት እውን ከነተኣታቱ መደብ ኣሎ። ዓቕሚ ጥራይ ይቑረፅለይ ሓፂርና። ስለዚ ሰብ ዓቕሚ ንደሊ ኣለና፣ ዓቕሚ ንደሊ ኣለና። ምፁ፣ ምፁ፣ ምፁ ጥራይ እያ ናተይ ለበዋ ኣብ መወዳእታ ከጠቓልል። ይኣክል፣ ይኣክል፣ ይኣክል። ሓዞ፣ ሓዞ ንበል። እቶም ሓዞ፣ ሓዞ ዝጎዩ መንእሰያት እዮም። እቶም ዓበይቲ ከዓ ደድሕሪኦም ንጓዓዝ። ኦኬ፣ መን ኣሎ ካልእ መደምደምታ ክዛረብ ዝደሊ? ኦኬ፣ ሞጎስ፣ ሞጎስ፣ ኣነ ካብ ወገነይ ደምዲማቶ ግን ኣብኣ ክውስኸላ፣ ቀዳማይ ነቲ ተቓላሳይ ህዝቢ ኤርትራ ኣብ ደገ ዘሎ፣ ብፍላይ ነቲ ሳይለንት ዝኾነ እንዳበዝሐ ዝኸይድ ዘሎ ሳይለንት ንዕኡ ክፅውዕ ደሊ። ብርግፅ ኣነ ኣብዚ ሰዓት እዚ ንህግደፍ ይድግፍ ኣሎ ክብሉኒ እንተኮይኖም ምናልባት ናይ ረብሓ ጉዳይ ወይ ከዓ ኣይተረድኦን ኣሎ ብፍላት ህዝቢ ኤርትራ። ምክንያቱ ዝኾነ ኣካል ወጥዓ ዝፈቱ ሰብ የለን ካብ ነፍሰይ ጀሚርካ። ስለዚ ምስ ዓማፂ ክውግን ወይ ከዓ ንመላኺ ተገዚኡ ተመላኺ ክኸውን እየ ዝብል ኤርትራዊ የለን። ምክንያቱ ኣብቲ ባህልና ስለ ዘየልቦ ነቲ ኣስቂጡ ዘሎ ኣብ ከከባቢኡ ክፅንበሮ ነቲ ቃልሲ ይፅውዕ። ካልኣይ ዝኾነት ማሕበር ኣብ ከም ትፅቢት ኣብ ደገ እንታይ እዩ ምስዚ ዘለና ናይ ልምድን ናይ ተመክሮን ፍልልያት ከም ስነ ኣድጊ ድማ ኣብ ሓደ ክመፅእ ኣይትፅበዮን ኢኻ። ስለዚ ፖለቲካውን ውድባት ይኹኑ በርገሳውያን ማሕበራት ይኹና ብሚኒመም ኣብቲ ሃገራዊ ፕሮግራማት ሓደ ክንሰርሕ ይፅውዐን ነተን ማሕበራት ይኹና ነተን ውድባት ማለት እዩ። ሳልሳይ ፃውዒተይ ነቲ ሓርበኛ ሰራዊት ኤርትራ ኣብ ውሽጢ ሃገር ኮይኑ ልዕሊ ዝኾነ ነገር ጠበንጃ ካብ ዝባኑ ከይወረደ 50 ዓመት ኮይኑ ዘሎ ድማኒ እቲ ለውጢ ኣብ ኢድካ እዩ። ንስኻ ኢኻ እሱራትካ ተፍትሕ፣ ንስኻ ኢኻ ቅዋምካ ተተግብር። እቲ ምክልኻል ሓይልታት ድማ ናይ ሓደ ውልቀ ሰብ ኣድናቂ ኤርትራ ዘይኮነ፣ እቲ ምክልኻል ኤርትራ ናይ ህዝቢ ኤርትራ እዩ እሞ ንስኻ ድማ ካብቶም ውሑዳት ብህይወት ዝወፃኻ ኮነሬል ይኹን እቶም ታሕተዎት ሓለፍቲ ኢኻ እሞ፣ ነዚ ኣብ ግምት ኣእቲኹም እቶም ኣብ ውሽጢ ሃገር ዘለኹም ድማ፣ ነቲ ወጽዓ ባዕልኩም ከተንእስዎ፣ ነቲ ለውጢ እውን ከተቀላጥፍዎ ተስፋ ኣለኒ። ኦኬ። እቲ ለውጢ ድማ፣ ዕናዊ ከይከውን ብዝተኻእለ መጠን፣ ሰላማዊ ክኸውን ከኣ ነቲ ህዝቢ ጽውዖ፣ ምኽንያቱ ኦራይት። ለባም ውሕሉል ስለ ዝኾነ። የቐንየለይ። ኦኬ፣ ተረፍኩም ክልተ ኣለኹም፣ ከክልተ ደቂቕ ዕድል ክበኩም እየ። ኦኬ፣ ኣነ ሕጽር ኣቢለ ኣብ መወዳእታ እቲ ክብሎ ዝደሊ ንኹልኻትኩም፣ ዘተባባዕኩምኒ ከም ንእሽተይ ከም ንኡስ መጠን ቴንኪዩ ክብለኩም ይደሊ። እዚ ኣጋጣሚ ብምርካብና ናብዚ ሓውና፣ ብጣዕሚ ክነመስግነካ ንደሊ። ንትገብሮ ዘለኻ ኣበርክቶን ቃልስን ዋንነት ናይዚ ቃልሲ ናተይ ስለ ዝበልካ ቴንኪዩ። ካልኦት እውን ከምኡ ክንገብር ኣለና። ኣብ መወዳእትኡ ዝገብሮ ጻውዒት እንታይ እዩ? ኣነ ከም መንእሰይ ነቶም፣ ገለ ገለ ሰባት ምስ ስርዓት ዓስኪሮም ዘለዉ ኤርትራ ካብ ህግደፍ ትዓቢ፣ ኤርትራ ካብ ኢሳያስ ትዓቢ፣ ደሓር ናይ ሕልና ወቐሳ ምእታን ከይኮነኩም ንዑ ህዝብኹምን ሃገርኩምን ኣድሕኑ። ኣብ መወዳእትኡ ስቕ ኢሉ ንዘሎ ሕብረተሰብ፣ ብምልኡ ስቕታ መፍትሒ ኣይኮነን። ክልተ ኣማራጺ ኣለዋና። ሓንቲ ይኣክል ምባል እያ፣ ካልኣይቲ እውን ይኣክል ምባል እያ። Thank you. Thank you. ገሬ? ገሬ ኣለኻ ዲኻ ወጺኻ? ኣብርሃም? ኦኬ፣ ስለዚ ራሄልን፣ ቢንያምን ጥራይ ኢኹም ዘለኹም። ሳሚ ምገደፍኩሉ ነይረ፣ ሳሚ መልሲ ተጸቢቑ፣ ከም ዝበልኩዎ ሳሚ ገሊጹ፣ ገረ ብል ነይረ፣ ገረ የለን ማለት ድዩ ወጺኡ? ነቶም ኣብ ኤርትራ ዘለዉ ይኹኑ፣ ነቶም ኣብ ካልእ ኣብ እስራኤል ኣለዉ ዘለዉ፣ ንሳትኻ ንዓቶም፣ ጽቡቕ ጌርካ ጸወት ክትገብር ናባኻ ክገድፋ፣ ንዓኻ ክህበካ ትዓድል። ኦኬ፣ ዕድል የለን ሕጂ፣ ክትውድእያ ትኾን ክወድእያ፣ ምኽንያቱ ገረ የለን። ትውስኸሉ ነገር ተሃልዩኪ። ናይ ገሬ ኣደሲ ኔርካ ምትኾን ይብላ ኣለኻ ንኻ። እንታይ ኢልኪ? እታ ናይ ገሬ ዕድልቲ ንሳሚ ትኾን ይብላ ኣለኹ፣ ንሳሚ ሳሚ ደኣ ካብዚኣ ንላዕሊ ዝገበራ ጽቡቕ ኣቀራርባ ገይሩ ከቕርባ ኣይክእልን እዩ። ናቱ ርእይቶ ተሃልይዎ ማለት እዩ እምበር። ካልእ ከለኹ ከብል ግዜ ከየሕለፍና፣ ልዕሊ ኩሉ ከኣ እንታይ ይደሊ፣ ንኩሎም ተቓለስቲ ኣሕዋትና ክትመጹ ከለኹም፣ ደቂ ኣንስትዮ ደቅኹም ክህልዋ ከለዋ፣ ሓፍቲ ኣንስትኹም ክህልዋ ከለዋ፣ ኣርኡትኩም ክህልዋ ከለዋ፣ ኣብቲ ናይ ቃልሲ መኣዲ ክትመጹ ከለኹም ንዐአን ዝሰትኻሉ መንገዲ ክትገብሩ፣ ከተምጽወን ከተተባብዕወን፣ ንስኻትክን ከኣ ደቂ ኣንስትዮ ክትተባብዓ ኣይትጸበያ፣ መኣድኽን እዩ። ንዕነ ብሓንሳብ ኮይና ንቃለስ ክብል ደሊ ከም ጓል ኣንስተይቲ ከኣ እዚኣ Thank you. ዝተረፈ፣ ክቡራን ኣሕዋት፣ የቐንየልና። ድምፂ ኤርትራ ከምቲ ልክዕ ሰሙናዊ ዘሕልፎ እንሆ እምበኣር ሕጂ ኣብ ከክልተ ሰሙን ናይ ይኣክል ጉዳያት ክንዘራረበሉ ናይ ካናዳ ዋይድ ኮነ ዋላ ወርልድ ዋይድ እንተኾነ፣ ዓዲምና ከነምፅእ ንኽእል ኢና። ሕጂ ድሕሪ ክልተ ቅነ ግን ምስዞም ብፆት እዚኣቶም ናይ ሜድያ ይኹኑ ወይ ናይ ባይቶ ኮይኑ ዝኾነ ይኹን ዝመረፅዎም፣ ድሕሪ ክልተ ቅነ ክንራኸብ ኢና። ዝመፅእ ዘሎ ሰሙን፣ ቮይስ ኦፍ ኤሪትራ ሾው የለን። ምኽንያቱ ናይ ይኣክል ምንቅስቓስ ኣብ ሃሊፋክስ ሰንበት ኣብታ ግዜ ሬድዮ ዝግበረላ ቆጸራ ናይ ኣኼባ ስለ ዝገበሩ ጽባሕ ሰንበት ኣይክህልወናን እዩ ሾው። ዝኾነ ኮይኑ ክቡራን ኣሕዋት ካብዚ ኩሉ ክንዛረቦ ዝጸናሕና እንተ ደኣ ጽን ኢልና ክንሰምዕ ጸኒሕና we are running against time ኢና ንብል ዘለና። ግዜ ይሓጽር ስለ ዘሎ ንጉየ፣ ንቀላጠፍ፣ ንስመር፣ ብሓንሳብ ንኹን፣ ሓቢርና ኸኣ ኣብ ሃገርና ለውጢ ነምጽእ። ናይ ኣውራጃ ፍልልይ፣ ናይ ወረዳ ፍልልይ፣ ናይ ፖለቲካ ፍልልይ ዕንቅፋት ክኾነና የብሉን። ምኽንያቱ ልዕሊ ኩሉ ኤርትራ ትበሃል ሃገር ስለ ዘላ። ከምቲ ከማል ዝገለጾ እንተ ደኣ ናይ ኣውራጃ ኣድላዪ ኮይኑ፣ ናይ ወረዳ ኣድላዪ ኮይኑ እኮ ዕንቅፋት ክኸውን ኣይክእልን እዩ። እንተ ደኣ ኤርትራ ልዕሊ ኩሉ ምዃና ኣሚኖም ኣብቲ ጽላል ትሕቲ ኤርትራ እንተ ደኣ ክንቀሳቐሱ ደልዮም ዝነበረ እዩ ናይ ኣውራጃ፣ ዝነበረ እዩ ናይ ወረዳ። ብኡ ዘዋግእ ኣይነበረናን። ኣብ ሰዓት እዚ መጺና ኣብ ወጻኢ ኣብ ነጻ ዝኾነ ሃገር ኣድሚጽና ዘይንፈልጥ ኣብ ነድምጸሉ፣ ኣፍና ከፊትና ንዛረብ ዘይነበርና ኣፍና ከፊትና ንዘብረሉ፣ ሰሪሕና ንኣትወሉ፣ ጽቡቕ ነስተንፍሰሉ ዲሞክራሲያዊ ሃገር ዝኾነ ሃገር መጺና፣ ሕጂ ንድሕሪት ተመሊስና ብዛዕባ ወረዳን ኣውራጃን እንተ ደኣ ክንዛረብ ኮይንና ሸይም ኦን ኣስ ኢና ንብል። የሕፍረና እዩ። ምእንቲ እዚ ናይ ሎሚ ምሸት መደብና ምስ ኩሎም ሰማዕትና፣ የቐንየልና እናበልኩ፣ ምስቶም ተዋሳእቲ ኸኣ ብጣዕሚ የቐንየልና። ኣብዚ መደብና ንዓጹ። Thank you. Thank you, thank you. ኤርትራውነት ንዘለኣለም ይዓንብብ። ኣሜን። ናይ ብሓቂ የቐንየልና። ሳሞ ወደይ በዓል መንእሰያትና ከዓ ደው በሉልና። Thank you. ኣብሩኽ መዓልቲ ኩልኹም ኤርትራውያን ኣብ ሙሉእ ዓለም ዘለኹም። All right.